ንጽሊ ኣለና። ኣምላኸ መስፍን ሰላም፣ መስፍን ሰላም የሱስ፣ ሃሌሉያ። ኩልንትናና ንስኻ ውረሶ፣ ኩልንትናና ንስኻ ንገሶ። ሃሌሉያ፣ ሃሌሉያ። ናይ ክርስቶስ ሰላም ድማ ንልብኹም ይግዛእ፣ ንልብኹም ይውረስ። ሃሌሉያ። ልበይ ብሰላምካ የጥለቕለቕ ክንብል ኢና። ኣምላኽ ይመስገን። ልበይ ብሰላምካ የጥለቕለቕ። ሃሌሉያ። ልበይ ብናትካ ሰላም ይምላእ። ሃሌሉያ። ውሽጠይ በቲ ናትካ ሰላም ይምላእ። ካልእ ብሽም የሱስ ክርስቶስ ኣይግዛእ ኣብ ውሽጠይ ክንብሎ ኢና። ናትካ ሰላም፣ እቲ ዝተባህለለይ፣ እቲ ብክርስቶስ፣ እቲ መስፍን ሰላም። ሃሌሉያ። እቲ ናይ ኩሉ ምንጪ ዝኾነ የሱስ፣ ናይ የሱስ ሰላም እሱ ጥራይ ኣብ ማእከልና ይግዛእ። ሃሌሉያ። ሰላመይ ነው እሱ፣ ሰላመይ ነው እሱ፣ ሰላመይ ነው እሱ፣ ሰላመይ ነው እሱ። ባጣ አይጨንቀኝም፣ በሱ እጽናናለሁ፣ ብራብ አይቆጨኝም፣ ክብሩ ሳይ እጠግባለሁ። ቢጠማኝም እንኳን እሱ እርካታዬ ነው። ኢየሱስ ለኔ የህይወት፣ ኣሜን። ኢየሱስ ሰላሜ ነው፣ ማን ድጋፌ ምርኩሴ፣ ጋሻዬ ነው እሱ፣ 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 ሰላሜ እሱ፣ ሰላሜ ነው እሱ፣ ሰላሜ ነው እሱ፣ ሰላሜ ነው እሱ። ሃሌሉያ። ሃሌሉያ። ጎይታ ብሽም የሱስ ክርስቶስ ንጽሊ ኣለና። እግዚኣብሔር ሆይ፣ ሎሚ ካብቲ ናይ ቃልካ ሓይሊ ዝተለዓለ፣ ካብቲ ናትካ ምህላው ዝተለዓለ፣ እግዚኣብሔር ሰላም ልብና ክመልእ በኢየሱስ ስም፣ ናይ ክርስቶስ ሰላም ውሽጥና ክመልእ እግዚኣብሔር ሆይ፣ ኣምላኸ እዚ ንጽሊ ኣለና። እንሆ ሰላመይ ይህበልኩም፣ ሰላመይ ድማ ይሓድገልኩም። ኣነ ዝህበኩም ሰላም ከምቲ ዓለም እትህቦ ኣይኮነን ዝበልካ ጎይታ፣ ብሽም የሱስ ክርስቶስ እቲ ብገንዘብ ብኻልእ ካልእ ዝመጽእ ሰላም ኣይውረሰና ጎይታ። ብምድራዊ ዝመጽእ ሰላም ኣይውረሰና ጎይታ። ሎሚ ግን ንጽሊ ኣለና። እንሆ ናይ ክርስቶስ ሰላም ንልብኹም ይግዛእ ከም ተጻሕፈ፣ ሎሚ እግዚኣብሔር ኣምላኸ እቲ ናትካ ሰላም ንልብና ክገዝኦ ብሽም የሱስ እጽሊ ኣለኹ። ብሽም የሱስ ክርስቶስ ናይ ክርስቶስ ሰላም ጥራይ ንውሽጥና ክመልኦ በኢየሱስ ስም እጽሊ ኣለኹ። ኣምላኸ ካብ ኩሉ ነውጺ ከዕርፈና ዝኽእል፣ ካብ ኩሉ ከህድአና ዝኽእል እቲ ናይ ክርስቶስ ሰላም፣ ሃሌሉያ፣ እሱ ክገዝኦ፣ እቲ ካብ ኩሉ እምሮ ዝበልጽ ዝተባህለሉ ናይ ክርስቶስ ሰላም ንውሽጥና ክመልኦ፣ እሱ ክገዝእ ኣብ ማእከልና እግዚኣብሔር ኣቦ ንጽሊ ኣለና። ናይ ክርስቶስ ሰላም፣ ሃሌሉያ። እቲ ካብ ኩሉ እምሮ ዝበልጽ ሰላም፣ ሃሌሉያ፣ እሱ ክገዝእ እግዚኣብሔር ሆይ ንጽሊ ኣለና። ናትካ ሰላም፣ ናይ ክርስቶስ ሰላም፣ ሃሌሉያ። ኢየሱስ፣ ሃሌሉያ። ኣምላኸ ብሰላምካ ክትባርኸና፣ ብሰላምካ ክትከበና ንጽሊ ኣለና ሎሚ ብሽም የሱስ ክርስቶስ። እግዚኣብሔር ንህዝቡ ሓይሊ ይህቦ። እግዚኣብሔር ንህዝቡ ብሰላም ይባርኾ ከም ተጻሕፈ። እግዚኣብሔር ሆይ ንህዝብኻ፣ ንውሽጥና እግዚኣብሔር በቲ ናትካ ሰላም፣ ኩነታትና ከም ዘለዎ፣ ነገር ግን እግዚኣብሔር ናትካ ሰላም ግን ይግዛእዮ ንልብና። ናትካ ሰላም ግን ይኽበብ ኣብ ዙርያና። ህድእ በሉ፣ ኣነ ኣምላኽ ምዃነይ ኣስተብህሉ፣ ሃሌሉያ፣ ከም ተጻሕፈ። ኣምላኽ ምዃንካ ከስተብህለና ዝኽእል ናትካ ሰላም ንውሽጥና ይግዛእዮ ጎይታ። ሎሚ ንውሽጥና ይቆጻጸሮ በኢየሱስ ስም። ንውሽጥና ይቆጻጸሮ። ኣምላኸ ንጉባኤና ይቆጻጸሮ እቲ ናትካ ሰላም፣ ሃሌሉያ። እቲ ካብዚ ትኹል ቃል ንየማን ኮነ ንጸጋም ኣይተልግስ ከም ተጻሕፈ፣ ንየማን ንጸጋም ከልግሰና ዘይክእል፣ እግዚኣብሔር ሆይ ናብቲ ቃልካ ጥራይ ከድህበና ዝኽእል ናትካ ሰላም። ኣምላኸ ንኹነታትና ዘየጠምት ሰላም፣ ንፋስን ማዕበላትን ዘየጠምት ሰላም ናይ ክርስቶስ በቃ። ሃሌሉያ። ኣብ ቅልጽምካ ተተርኢስና እግዚኣብሔር ብህድኣት ክንጓዓዘሉ እንኽእል ሰላም። ሃሌሉያ። ሃሌሉያ። ኣቦ ሎሚ እዚ ንጽሊ ኣለና፣ ናይ ክርስቶስ ሰላም ንውሽጥና ክገዝኦ። ሃሌሉያ። ሰላሜ ነውሱ፣ ሰላሜ ነውሱ፣ ሰላሜ ነውሱ፣ ሰላሜ ነውሱ፣ ኣምላኽ እዩ ንሱ፣ ኣምላኽ እዩ ንሱ፣ ኣምላኽ እዩ ንሱ፣ ኣምላኽ እዩ ንሱ፣ ሰላሜ እዩ እሱ፣ ሰላሜ ነውሱ፣ ሰላሜ ነውሱ፣ ሰላሜ ነውሱ። ሃሌሉያ። ኢየሱስ ሰላሜ ነው፣ ማን ይወስድብኛል? ከብርና ከወርቅ ሁሉ ይበልጥብኛል። እርካታ ለነፍሴ መጽናኛዬ ንሱ፣ ድጋፌ ምርኩሴ ጋሻዬ ነው እሱ፣ ጋሻዬ ነው እሱ፣ ጋሻዬ ነው እሱ፣ ጋሻዬ ነው እሱ፣ ኣባ ጋሻዬ ነው እሱ። ናትካ ሰላም፣ ሃሌሉያ፣ ናይ ክርስቶስ ሰላም፣ ሃሌሉያ፣ ንልብኹም ይግዛእ ከም ተጻሕፈ፣ እቲ ካብ ኩሉ ኣእምሮ ዝበልጽ፣ ሃሌሉያ፣ ናይ ክርስቶስ ሰላም፣ ሃሌሉያ፣ ካብ ኩሉ ጋዕገልጠም ዘዕርፍ ናይ ክርስቶስ ሰላም ንልብና ክገዝኦ፣ እግዚኣብሔር ንውሽጥና ከዕርፎ ሎሚ ብሽም የሱስ ክርስቶስ እጽሊ ኣለኹ። ኣምላኸ፣ እንሆ ንስኻ ንውሽጢ ንልብን ኮላሊትን እትምርምር ኣምላኽ ኢኻ። ናይ ውሽጢ ናይ ጓዳ ትፈልጥ ኣምላኽ ኢኻ። ኣቦ፣ ብሽም የሱስ ክርስቶስ እጽሊ ኣለኹ። በዚ መዓልቲ እዚ ትጭነቕ ዘላ ነፍሲ፣ ኣምላኸ፣ ብብዙሕ ድኻም ዘላ ነፍሲ፣ ንምንታይ ዝኾነ ትብል ዘላ ነፍሲ፣ እግዚኣብሔር ሎሚ ካብቲ ናትካ ቃል፣ ካብቲ ናትካ ሓይሊ፣ ካብቲ ናትካ ቅብኢ ዝተላዕለ ሰላም ክኾነላ እጽሊ ኣለኹ። ኣምላኸ፣ ኣባኻ ምርጋእ ክኾነላ ይጽሊ ኣለኹ። ኣምላኸ፣ ኣባኻ ምህዳእ ክኾነላ ይጽሊ ኣለኹ። ብስም የሱስ ክርስቶስ ሰላም ይኹን፣ ሰላም ይኹን በኢየሱስ ስም። ኣብቲ ነውፂ ዘለዎ ሰላም ይኹን። ሃሌሉያ። ሰላም ንዓኻትኩም ይኹን ኢልካ ዝመጻኻ፣ ፍርሒ ዝሰበርካ ኢየሱስ፣ ሃሌሉያ። ስግኣት ዝሰበርካ ኢየሱስ፣ ምጥርጣር ዝሰበርካ ኢየሱስ፣ ሃሌሉያ። ኣብ ዝተዓጽወ ማዕጾ ሰላም ንኣኻትኩም ኢልካ ዝኣተኻ ኢየሱስ፣ ሃሌሉያ። ኣብቲ ኩሉ ርግጥግጥ ዝበላ ነፍሲ፣ ኩሉ ነገር ጽልምትምት ዝበላ ነፍሲ፣ እግዚኣብሔር ሆይ፣ ሎሚ ግን ናትካ ሰላም ክፈትሓ ብሽም የሱስ እጽሊ ኣለኹ። ምፍታሕ ክኸውን ብሽም የሱስ እጽሊ ኣለኹ። ምፍታሕ ክኸውን ብሽም የሱስ እጽሊ ኣለኹ። ናይ ክርስቶስ ሰላም ጥራይ ክነግስ ብሽም የሱስ እጽሊ ኣለኹ። ሃሌሉያ ኢየሱስ፣ ሃሌሉያ፣ ሃሌሉያ። ኢየሱስ ሰላሜ ነው፣ ማን ይወስድብኛል? ድጋፌ ምርኩሴ ጋሻዬ ነው እሱ። ኣሜን፣ ኣሜን። ሃሌሉያ። እስኻ ሰላምና ኢኻ። ሃሌሉያ። ኣሜን ኢየሱስ። ሃሌሉያ። ኣሜን ኢየሱስ። መስፍን ሰላም። ሃሌሉያ። ክብሪ ንኣኻ ይኹን። ሃሌሉያ። ክብሪ ንኣኻ ይኹን ሰላምና። ክብሪ ንኣኻ ይኹን። ሃሌሉያ። ምልኣትና። ክብሪ ንኣኻ ይኹን ጋሻና። ሃሌሉያ። ኣቦ፣ ብሽም የሱስ ክርስቶስ ነመስግነካ ኣለና። በቲ ናትካ ሰላም ክትመልኣና እግዚኣብሔር ስለ ዝፈተኻ፣ ካብ ኩሉ ማዕበላት፣ ካብቲ ዘናውጽ፣ ኣብቲ ናትካ ሰላም ከተዕርፈና ስለ ዝፈተኻ ጎይታ፣ ስለ ዘዕረፍካና ጎይታ ክብሪ ንህበካ ኣለና። ኣምላኸ፣ ንልብና ብሰላምካ ስለ ዝመላእካዮ፣ ኣምላኸ፣ ብንሪኦን ብንሰምዖን ከይንፈርሕ፣ ከይንጀጁ እግዚኣብሔር ብሰላምካ ስለ ዝባረኽካና፣ ብሰላምካ ስለ ዝኸበብካና እግዚኣብሔር ክብሪ ንኣኻ ይኹን። ሃሌሉያ። እግዚኣብሔር ይባረኽ። እግዚኣብሔር ይባረኽ። ኣምላኽ ይመስገን። እስኪ ኣብዚ ጸሎት እዚ ከለና ድማ ኣምላኽ ይመስገን ስለ ደቅና ክንጽሊ ኢና። ኣምላኽ ይመስገን ስለ ኩሎም መንእሰያት፣ ክሳዕቶም ዝጠቡ፣ ክሳዕቶም ጌና ዘይተወልዱ እግዚኣብሔር ይመስገን። ጎይታ ብሰላሞም ክኸቦ፣ ብሰላሙ ክኸቦም እግዚኣብሔር ይመስገን። ዘመኖም ኩሉእ በዚ ሰላም እዚ ክኽበብ በኢየሱስ ስም። ናይ ክርስቶስ ሰላም፣ ሃሌሉያ። ነውፂ ዘይሓልፎ ናይ ክርስቶስ ሰላም ክኸቦም፣ ምድቃሶም ጥዑም ክኸውን፣ ምውፅኦም ምእተዎም ጥዑም ክኸውን፣ በቲ ናይ ክርስቶስ ሰላም፣ ሃሌሉያ፣ ውሽጦም ክመልእ። እስኪ እግዚኣብሔር ይባረኽ። ስለ መንእሰያት፣ ስለ ኩሎም ህፃውንትና ኣምላኽ ይባረኽ ክንጽሊ ኢና። ኣምላኸ ንጽሊ ኣለና ብሽም የሱስ ክርስቶስ። እግዚኣብሔር ንህዝቡ ብሓይሊ ይባርኽ። እግዚኣብሔር ንህዝቡ ብሰላም ይባርኽ ከም ተጻሕፈ። ኣምላኸ ብሽም የሱስ ክርስቶስ ንደቅና ንባርኾም ኣለና። በቲ ናይ ክርስቶስ ሰላም ንባርኾም ኣለና። እንሆ ሰላም ክርስቶስ ድማ ንልብኹም ይምልኣዮ ከም ተጻሕፈ፣ ንኹሉ ሓሳብኩም ይቆጻጸሮ ከም ተጻሕፈ። ኣምላኸ ብሽም የሱስ ክርስቶስ ሕያው ስም ንጽሊ ኣለና። ሓሳቦም፣ ድሌቶም፣ ኩነታቶም ኩሉ ናትካ ሰላም ክኸቦም ብሽም የሱስ ንጽሊ ኣለና። ናትካ ሰላም ክወርሶም ብሽም የሱስ ንጽሊ ኣለና። እቲ ካብ ኩሉ እምሮ ዝበልጽ ናይ ክርስቶስ ሰላም ንኹልንትንኦም ክወርሶም፣ ዘመኖም ኩሉ ንሱ ክወርሶም፣ እቲ ናትካ ሰላም ኣብ ውሽጦም ክነግስ እግዚኣብሔር ሆይ ንጽሊ ኣለና። ኣቦ ብሽም የሱስ ክርስቶስ ሰላሞም ክዘርግ ዝመጽእ ብዝተፈላለየ ሕብሩ እናቀያየረ ካብቲ ዝነገርናዮም ቃል ከዘንብሎም ዝመጽእ ናይ ጸላኢ ሓይሊ ኩሉ ብሽም የሱስ እግዚኣብሔር ንስኻ ካብቲ ናትካ ሰላም ዝተላዕለ ክትክልሎም ንጽሊ ኣለና። ብሽም የሱስ ኩሉ ናይ ዲያብሎስ ኣሰራርሓ ነፍርሶ ኣለና። ብዝተፈላለየ ሶሊኹ ዝኣቱ ብሙቪታት ይኹን ብጌይማት ይኹን ብዝተፈላለየ እግዚኣብሔር ብመምሃራን ይኹን ኣብ ልዕሊኦም ዝንገር ኣብ ልዕሊኦም ዝእወጅ ዘበለ ኣዋጅ ናይ ጸላኢ ኩሉ ነፍርሶ ኣለና። ኣብ ኣእምሮኦም ዝዓረደ ኩሉ ሓቂ ኣምሲሉ ዝተነገሮም ግናኸ ምስቲ ቃልካ ጽልኢ ዝኾነ ሓሳብ ኩሉ ብሽም የሱስ ነፍርሶ ኣለና። ብሽም የሱስ ክርስቶስ ይፍረስ ንብል ኣለና። ኣምላኼ ኣብ ውሽጦም ግን እቲ ናትካ ሰላም ንተክል ኣለና። እቲ ናይ ክርስቶስ ሰላም ንተክል ኣለና። ብሽም የሱስ ናብ ቃልካ ዘጠምት ሰላም ንተክል ኣለና። ሰንስ ክገብርዎ እግዚኣብሔር እቲ ናትካ ሰላም። ኣምላኼ ብሽም የሱስ ኣብ ዙርያኦም ዘሎ ከይጸልዎም ናትካ ሰላም ግን ክቆጻጸሮም ንጽሊ ኣለና። ሃሌሉያ። ኣቦ ከምኡ ስለ ዝኾንካ ተመስገን። ስለ ዝባረኽካዮም ተመስገን። ስለ ዘውጻእካዮም ተመስገን። ኣምላኼ ካብ ኩሉ ነውጺ ስለ ዘዕረፍካዮም ተመስገን። ሃሌሉያ። ኣምላኼ ኣብዚ ጸሎት እዚ ከለና እውን ሓደ ንዝክር ኣለና። ኣቱም ንእግዚኣብሔር ተዘክርዎ ኣይተዕርፉ ከም ዝበለ ቃልካ ጎይታ ነዘክረካ ኣለና። ንህዝብና በዚ ቃል እዚ ብሽም የሱስ ክርስቶስ ንጽሊ ኣለና። በኢየሱስ ክርስቶስ ሕያው ስም ናብ ወንጌል ዘጠምት ናይ ክርስቶስ ሰላም፣ ናብ ምድሓን ዘምጽእ ሰላም ብሽም የሱስ ክርስቶስ ሕያው ስም ንህዝብና በዚ ቃል እዚ ንባርኾ ኣለና። ካብ ኩሉ እምሮ ዝበልጽ ናይ ክርስቶስ ሰላም በኢየሱስ ስም ንህዝብና ክቆጻጸሮ። ኣምላኸ ኣብ ማእከል ጥሜት፣ ኣብ ማእከል ነውጺ፣ ኣብ ማእከል ሽግር እግዚኣብሔር ሰላምካ ግን ከዕርፎ ንህዝበይ ይጽሊ ኣለኹ። ኣምላኸ እቲ ናትካ ሰላም ግን ሃሌሉያ ህድእ በል ኣነ ኣምላኽ ምዃነይ ኣስተብህል ዝበልካዮ ቃል ከዘክሮም ድኽእል ሰላም። ኣቦ ብሽም የሱስ እቲ ኣብ ልዕሊኦም ዝተነግረ ቃል ከሰላስልዎ ክዝክሮም ዘኽእል ሰላም፣ ናይ ክርስቶስ ሰላም ንውሽጦም ክመልኦ። ኣምላኸ ብሽም የሱስ ክርስቶስ በዚ ቃል እዚ ንጽሊ ኣለና። እዚ ሰላም እዚ ንምድርና ክቆጻጸራ ንጽሊ ኣለና። ኣባ ብሽም የሱስ ግዜያዊ ሰላም፣ ዓለም እትህቦ ሰላም፣ መራሕቲ ቃል ብዝኣትውዎ ዝህብ ሰላም ንህዝበይ ኣይውረሶ። ብሽም የሱስ ክርስቶስ እቲ ናትካ ሰላም ግን ኣብ ምድረይ ይንገስ። እቲ ናትካ እቲ ናይ ክርስቶስ ሰላም ግን ኣብ ምድረይ ኣብ ህዝበይ ይንገስ። ብስም የሱስ ክርስቶስ ኣብ ኣቦታት ይንገስ፣ ኣብ ኣዴታት ይንገስ። ብሽም የሱስ ክርስቶስ ካብ ሓዘን ካብ ምድቋስ ዘልዕል ናይ ክርስቶስ ሰላም፣ ዝድብስ ናይ ክርስቶስ ሰላም ብስም የሱስ ክርስቶስ ሰማያት ናይ ምድረይ ክቆጻጸር እዚ ሰላም እዚ እጽሊ ኣለኹ። ናይ ክርስቶስ ሰላም ምድረይ ክቆጻጸር እጽሊ ኣለኹ። ኣቦ ንጽሊ ግን ኣሎና ብሽም የሱስ ክርስቶስ። ንዲያብሎስ ተጻረርዎ ከም ተጻሕፈ ብሽም የሱስ ክርስቶስ ኩሉ ናይ ዲያብሎስ ኣሰራርሓ ሰላም ክገፍፍ ዝመጽእ በኢየሱስ ክርስቶስ ሕያው ስም ነፍርሶ ኣለና። ብስም የሱስ ክርስቶስ ዝተወግአ ይኹን ንብል ኣለና። ሰማያት ግን ብመንፈስካ እዩ ዝጸሪ፣ ኢድካ ድማ ነቲ በራሪ ገበል ወግአቶ ከም ተጻሕፈ ኩሉ በሪሩ ዝመጽእ እናተሸንበበ ዝመጽእ ኩሉ ሰላም ክዘርግ ዝመጽእ ናብ ቅዱሳን ዝውርወር ዘበለ ኩሉ ፍላጻ ሕብረት ክፍትን ዝመጽእ ኩሉ ፍላጻ ብስም የሱስ ንሰብሮ ኣለና። ብሽም የሱስ ክርስቶስ ንሰብሮ ኣለና። ናብ ደቅና ዝውርወር ዘበለ ኩሉ ርሱን መንትግ ብሽም የሱስ ንቐራስሞ ኣለና። ብሽም የሱስ ክርስቶስ ሰላም ክዘርግ ዝመጽእ ሓይሊ ጸልማት ኩሉ ብስም የሱስ ይበተን፣ ይበተን በኢየሱስ ስም። ኩሉ ጭፍራታት ናይ ኣጋንንቲ ብዝተፈላለየ ብደቀቕቲ እኳ ከይተረደአና ሰሊኹ ዝኣቱ ሰላምና ዝብጽብጽ ሓሳብ ብሽም የሱስ ክርስቶስ ነፍርሶ ኣለና። ብስም የሱስ ክርስቶስ ነፍርሶ ኣለና። ኣምላኸ እንሃ ሰላም ክርስቶስ ግን ንልብኹም ይምላእ። ከም ብሓደ ከም ተጸዋዕኩም ግን መማሰውቲ ኩኑ ከም ተጻሕፈ፣ እግዚኣብሔር ብሕብረት ከነማሱ፣ ብሕብረት ከነመስግን፣ ብንጹህ ልቢ እግዚኣብሔር ትስኻ ትሪኦ፣ ትስኻ ትደልዮ ምስጋና ከነቕርብ ግን ጎይታ ሰላምካ ክኸበና ንጽሊ ኣለና። ብሽም የሱስ ካብ ኩሉ ናይ ጸላኢ ወጥመድ ከውፅአና ዝኽእል ናይ ክርስቶስ ሰላም ንልብና ንሓሳብና ክገዝኦ ግን ንጽሊ ኣለና። በዚ ሰላም እዚ ብሽም የሱስ እዚ ቤት የጥለቕለቕ። ናብዚ ዝኣትዋ ኣጋር ኩሉ፣ ኩለን እግዚኣብሔር ኣምላኸ በኢየሱስ ስም በዚ ሰላም እዚ እግዚኣብሔር ይመልኣ። ብሽም የሱስ ናብራና ኩሉ ህይወትና ብሰላምካ ይምላእ። ቤትና ብሰላምካ ይምላእ። ኩሉ ኣገልግሎትና ብሰላምካ ይምላእ። ዕዮታትና ኩሉ ብሰላምካ ይምላእ። ኣምላኸ እሙን ኢኻ እሞ ክብሪ ንህበካ። ኣቦ ሕጂ ድማ ይጽሊ ኣለኹ ብሽም የሱስ ክርስቶስ። ኣብዚ ቤት ዝዕጠን ዘበለ ኩሉ ዕጣን እግዚኣብሔር ባህ ኢልካ እግዚኣብሔር ንስኻ ክሽትቶ፣ መስዋዕትና ኣብ መቕደስካ ኣብ ዙፋንካ ክዓርግ ብሽም የሱስ ንጽሊ ኣለና። ኣምላኸ ነቶም ኣብዚ ዘገልግሉ ኣሕዋት ኩሎም እግዚኣብሔር ብመንፈስካ ክትድግፎም፣ እግዚኣብሔር ሓሳብ ስጋን ደምን ኩሉ ጸጥ ኢሉ ንስኻ ግን ክትረአ፣ ንህዝብኻ ክትድህስስ፣ ኣምላኸ ካብ ድኻምና ከተተስአና፣ ኣምላኸ ንህይወትና ብሽም የሱስ ክርስቶስ ካብ ጥፍኣት ክመልሰና፣ ቃልካ ሰማዕቲ ጥራይ ደይኮንና ገበርቲ ቃልካ ክንከውን ክትረድኣና ሎሚ እጽሊ ኣለኹ። እቲ ሰሚዑ ዝገብሮ ከም ተጻሕፈ፣ ኣምላኸ ሰሚዕና ንቓልካ ክንገብሮ ክትረድኣና እጽሊ ኣለኹ። ንነፍሲ ወከፍና ሓይሊ ክትበና ንጽሊ ኣለኹ። ኣምላኸ ነቶም ዘገልግሉ ሓይሊ ሃቦም። ኣምላኸ ነቶም ንሰምዕ እግዚኣብሔር ከምቲ ልቢ ሊድያ ድኸፈትካ ልብና ክትከፍተልና ብሽም የሱስ እጽሊ። ኣምላኸ ኩሉ ኣገልግሎትና ንኣኻ ኣሕሊፍና ንህብ። ንስኻ ብመንፈስካ ሕለፎ። ኣቦ ብሽም የሱስ ክርስቶስ ኩሉ ተጠቕሊሉ ክብሪ ንኣኻ ይኹን። ብሽም የሱስ ኣሜን። ሃሌሉያ። ትማልን ሎምን ንዘላለምን ጎይታ ዝኾነ ኣምላኽ ኣብ ማእኸልና ህያው እዩ። ትማሊ ዘይተለወጠ፣ ሎሚ ዘይልወጥ፣ ጽባሕ እውን ዘይልወጥ ህያው ኣምላኽ። ሃሌሉያ። እግዚኣብሔር ኣምላኹ ዝኾነ ህዝቢ ይብርትዕ። ኣሜን። እግዚኣብሔር ኣምላኹ ዝኾነ ህዝቢ እንታይ ይኸውን? ኣይስማዓኒ እንደሎ። እግዚኣብሔር ኣምላኹ ዝኾነ ህዝቢ እንታይ ይገብር? እግዚኣብሔር ኣምላኹ ዝኾነ ህዝቢ እንታይ ይኸውን? እግዚኣብሔር ኣምላኹ ዝኾነ ህዝቢ እንታይ ይኸውን? ዋላ ደኺሙ ከሎ ማለት እዩ። እግዚኣብሔር ኣምላኹ ዝኾነ ህዝቢ እንታይ ይኸውን? ዋላ ተሓሊሉ ከሎ ማለት እዩ። ቃል እግዚኣብሔር ህያው እዩ። ኣሜን ዶ? እግዚኣብሔር ኣምላኹ ዝኾነ ህዝቢ እንታይ ይኸውን? ዋላ ኣብቲ ተስፋ ምቑራጽ ዝመስል ኩነታት እግዚኣብሔር ኣምላኹ ዝኾነ ህዝቢ እንታይ ይኸውን? እብርትዕ እስኪ በሉ። ብኣምላኸይ ይብርትዕ ኣለኹ፣ ንቐጽርታት እዘሎ ኣለኹ። ብኣምላኸይ ይብርትዕ ኣለኹ፣ ንቐጽርታት እዘሎ ኣለኹ። ብኣምላኸይ ይብርትዕ ኣለኹ። ሃሌሉያ። ሽምካ ይባረኽ። እግዚኣብሔር ካባና እግዚኣብሔር በኹር ነገር ደሊኻ በዚ ረፍዲ እዚ ክንተኣኻኸብ ፍቓድካ ስለ ዝኾነ ሽምካ ይባረኽ። እግዚኣብሔር ፍቓዱ እንተዘይኮነ ኣይምተራኸብናን ነርና። ስለዚ don't take it for granted። ሎማዓንቲ ኣብዚ ደው ምባልኩም ፍቓድ እግዚኣብሔር ስለ ዝኾነ፣ እግዚኣብሔር ስለ ዝሰመሮ እዩ። ሃሌሉያ። ስለዚ እምበኣር ምስ እግዚኣብሔር ዝተቋጸረ ሰብ ብጣዕሚ ቆጸራ የኽብር። ኣምላኽ ይመስገን። ሙሉእ ልቡ፣ ሙሉእ ሓይሉ ድማ ንኣምላኽ ይህብ። ሃሌሉያ። ስለዚ ብሙሉእ ሓይለይ በሉ፣ ብሙሉእ ነፍሰይ፣ ብኹለንትናይ ከፍቅሮ እየ፣ እፈትዎ እየ፣ እግዝኦ እየ። ኣሜን። ሃሌሉያ። እዚ ረፍዲ እዚ ንእግዚኣብሔር ዝተወፈየ ሰዓት እዩ። ኣሜን ዶ? ስለዚ እዚ ሰዓት እዚ ባህ ክብለኒ እዩ። ዕልልታ ዝመልኦ ህይወት፣ ሃሌሉያ። ሰላም ዝመልኦ ህይወት፣ ሃሌሉያ። ሓጎስ ዝመልኦ ህይወት ከስተማቕር ጎይታ ሂብኒ፣ ሃሌሉያ። ሽሙ ይባረኽ። ከማይ ዝተገበረሉ የለን፣ ሃሌሉያ። ከማይ ሓራ ዝኾነ የለን። ከማይ ነፃ ዝወፀ የለን። ከማይ ተስፍኡ ዝተሓደሰ ህዝቢ የለን። ከማይ ብፅዕና ዝረኸበ ህዝቢ የለን። ብክርስቶስ የሱስ ሓድሽ ፍጥረት ኮይነ፣ ብክርስቶስ የሱስ ድሒነ፣ ብክርስቶስ የሱስ ሰላመይ ተሓልዩ፣ ብክርስቶስ የሱስ ህይወተይ ተሓዲሱ እዩ። ሃሌሉያ። ነምልኸካ ኣለና ጎይታ። ደስ ኢልና ነምልኸካ ኣለና። ብዘየገድስ በይናይ ኩነታት ንሓልፍ ኣለና። ብኹሉ ኩነታት ክሕልፍ ዝኽእል ሰላምካ ግን ኣእምሮና ተሸፊንዎ ኣሎ። ሃሌሉያ። ብኹሉ ኩነታት ክሕልፍ ዝኽእል ናትካ ሰላም ግን ኩለንትናና ተቖጻጺርዎ ኣሎ። ስለዚ ኩለንትናና ንህበካ ኣለና። ጾርና ናባኻ ደርቢና ደስ እንዳበለና ብምስጋና ደው ንብል ኣለና። ደስ እንዳበለና ኣብ ቅድሜኻ ንቐርብ ኣለና። ምኽንያቱ ንስኻ መዕረፊ ኣምላኽ ስለ ዝኾንካ መስዋዕቲ ክንስውኣልካ መጺና ኣለና። ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ሻላባባ። ተመስገን፣ ተመስገን፣ ተመስገን። ተመላለስ ኣብዚ ጉባኤ ደስ እንዳበለካ ጎይታ። በኹሪ ነገርና ውሰድ ሎማዓንቲ። በኹሪ ነገርና ንዓኻ ንህብ ኣለና በዚ ረፍዲ እዚ። ወጋሕታ ምስጋና ናባኻ ንምጽእ ኣለና። ወጋሕታ ኣምልኾ ናባኻ ንምጽእ ኣለና። ወጋሕታ ክቡር ነገርና ሒዝና ንመጽእ ኣለና እሞ ጥዑም ሽቶ ናባኻ ይዕረግ። ደስ ይበልካ ጎይታ፣ ሃሌሉያ። ባህ ይበልካ ኣንታ ግኑን ዝኾንካ ዓቢ ዝኾንካ ኣምላኽ። ኦ ኢየሱስ፣ ኢየሱስ፣ ሃሌሉያ። ላባ ጀለረ በጋር ለረባ ጋላባ ጋላ ጀለረ በጋር ለረባ ጋር ለረባ ጋስ። ሃሌሉያ። ተፍቅርዎ ተኾንኩም እስኪ ናይ ፍቕርኹም ምላሽ ንጎይታ ኣመስግንዎ። ኣነስ ተገይሩለይ እዩ፣ ኣነስ ብፍቕሩ ተማሪኸ እንድሕር ትብሉ ኮይንኩም እስኪ ጎይታ ፍሉይ ኢኻ። ሰብ ንዝፈትዎ መስዋዕቲ ክስውእ ይኽእል እዩ። ሰብ ንዝፈትዎ ሓለፋ ክገብረሉ ይኽእል እዩ። ጸላእቲ ከለና ግና ኣፍቂርካና፣ ስሌና ኸኣ ሞትካ። ኣነ መን ስለ ዝኾንኩ፣ እስኪ ነብስኹም ጠምትዋ እሞ፣ መን ስለ ዝኾንኩ ኣፍቂርካኒ? መን ስለ ዝኾንኩ ሓዲግካለይ? መን ስለ ዝኾንኩ ዕዳይ ደምሲስካለይ? መን ስለ ዝኾንኩ ንገረኒ ባ ጎይታ በልዎ። ጎይታ ንገረኒ፣ እንታይ ፍሉይ ነገር ስለ ዘለኒ ኣፍቂርካኒ? ንዓይ ንድኹም ዝነበርኩ፣ ንዓይ ተስፋ ንዘይብለይ ዝነበርኩ፣ ኣብ ጸልማት ንዝነበርኩ ሰብ ከምዚ ኢለ ኣብ ቅድሜኻ ክቐርብ፣ ትብዓት ክረክብ፣ ብወድኻ ብኢየሱስ ክርስቶስ ሓጺብካኒ፣ ኣንጺህካኒ። ህይወተይ ተሃብኩኻ እውን ይውሕደካ ጎይታ። መስዋዕቲ ተሰዋእኹልካ ይውሕደካ ጎይታ። ንዓኻ ህይወተይ ሙሉእ ተወፈኹ ይውሕደካ ጎይታ። ኣይ ካብ ሲኦል እንዲኻ ድሒንካኒ፣ ካብ ጥፍኣት እንዲኻ ነብሰይ ተበጂኻያ። ዝተርፋ ይሃሉ ዘይኸውን ንዓኻ። ተፍቀርኩኻስ ሒደት እዩ ህይወተይ ተሃብኩኻ። ክገልጸለይ ቃል እምበር ንዓኻ ዝቑጥቦ የብለይን። የሱስ የፍቅረካ ክገልጸለይ ቃል እምበር ንዓኻ ዝቑጥቦ የብለይ። የሱስ የፍቅረካ፣ የፍቅረካ እስኪ በሉ። የፍቅረካ፣ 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 የፍቅረካ። እስኪ እንደገና የፍቅረካ ዝብል ምሳይ ሓቢሩ። የፍቅረካ፣ የፍቅረካ እየ፣ የፍቅረካ እየ። ሓቢርና ኩላትና የፍቅረካ እየ። እስኪ ካብ ጉባኤ ህያዋን ህያው ነገር ይውፃእ። ሃሌሉያ። ካብ ጉባኤ ህያዋን ህያው ዝኾነ ንእግዚኣብሔር ዝኾነ ነገር ይውፃእ። ሃሌሉያ። የፍቅረካ እየ፣ የፍቅረካ እየ። ዝተረፋ ይሃሉ ዘይኸውን ንዓኻ በልዎ እስኪ። ዘይኸውን ንዓኻ ተፍቀርኩኻስ ሒደት እዩ፣ ተፍቀርኩኻስ ሒደት እዩ። ህይወተይ ተሃብኩኻ፣ ህይወተይ ተሃብኩኻ። ደጊምና እስኪ ዝተርፋ ይሃሉ፣ ዝተርፋ ይሃሉ ዘይኸውን ንዓኻ፣ ዘይኸውን ንዓኻ። ተፍቀርኩኻስ ሒደት እዩ፣ ተፍቀርኩኻስ ሒደት እዩ። ህይወተይ ተሃብኩኻ፣ ህይወተይ ተሃብኩኻ። ክገልጸለይ ይኽኣል እምበር፣ ክገልጸለይ ይኽኣል እምበር፣ ንዓኻ ዝቁጥቦ የብለይን፣ ንዓኻ ዝቁጥቦ የብለይን። ኢየሱስ፣ ኢየሱስ፣ የፍቅረካ እየ። ክገልጸለይ፣ ክገልጸለይ ይኽኣል እምበር፣ ንዓኻ ዝቁጥቦ የብለይ፣ ንዓኻ ዝቁጥቦ የብለይ። ኢየሱስ፣ ሃሌሉያ። የፍቅረካ። ሓቢርና ኩላትና የፍቅረካ፣ የፍቅረካ። ኣሜን። የፍቅረካ፣ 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 የፍቅረካ። ሓቢርና ኩላትና የፍቅረካ፣ የፍቅረካ። ይፈትወካ፣ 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 ይፈትወካ። በልዎ እስኪ፣ ይፈትወካ የሱስ በልዎ። ፍቕርኹም ግለጹሉ። ሃሌሉያ። የፍቅረካ፣ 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 ይፈትወካ፣ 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 የፍቅረካ፣ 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 ይፈትወካ፣ ይፈትወካ። ኣሰይ፣ ሰይ፣ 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 ፈትወካ፣ ፈትወካ፣ ፈትወካ። ይፈትወካ፣ ይፈትወካ፣ የፍቅረካ፣ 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 ይፈትወካ፣ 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 የፍቅረካ፣ የፍቅረካ፣ የፍቅረካ። ሰይ፣ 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 ተመስገን የሱስ፣ ነፍቅረካ ኢና የሱስ። ብኹለንትናና ንዓኻ ክነምልኽ፣ ብኹለንትናና፣ ኩሉ ሓይልና ንዓኻ ኣለና ንብሎ ንዓኻ፣ ብኹለንትናና ንዓኻ ክንግዛእ። ሃሌሉያ። ፈቲና ኣለና የሱስ። ንዓኻ ዝበቅዕ ጥራይ ይኹን፣ ንዓኻ ዘኽብር ጥራይ ይኹን፣ ንስኻ ባህ ዝብለካ ጥራይ ይኹን እምበር ጎይታ የሱስ፣ ኩለንትናና ሒዝና ናባኻ መጺና ኣለና። ሃሌሉያ። ዝተርፍ ኣይሃሉ ዘይኸውን ንዓኻ፣ ዘይኸውን ንዓኻ። ኣፍቀርኩኻስ ሒደት እዩ፣ ተፍቀርኩኻስ ሒደት እዩ። ህይወተይ ተሃብኩኻ፣ ህይወተይ ተሃብኩኻ። እንደገና ዝተርፍ ኣይሃሉ፣ ዝተርፍ ኣይሃሉ ዘይኸውን ንዓኻ፣ ዘይኸውን ንዓኻ። ተፍቀርኩኻ፣ ተፍቀርኩኻ ሒደት እዩ። ህይወተይ ተሃብኩኻ። ክገልጸለይ ይኽኣል እምበር፣ ክገልጸለይ ይኽኣል እምበር፣ ንዓኻ ዝቑጥቦ የብለይ፣ ንዓኻ ዝቑጥቦ የብለይ። የሱስ፣ የሱስ የፍቅረካ እየ። ክገልጸለይ፣ ክገልጸለይ ይኽኣል እምበር፣ ንዓኻ ዝቑጥቦ የብለይ። የሱስ የፍቅረካ እየ። ሓቢርና የፍቅረካ እየ፣ የፍቅረካ እየ፣ የፍቅረካ እየ፣ የፍቅረካ፣ የፍቅረካ እየ፣ የፍቅረካ እየ፣ የፍቅረካ፣ የፍቅረካ እየ፣ የፍቅረካ እየ። እስኪ ይፈትወካ ዝብል ሓቢሩ። ይፈትወካ እየ፣ ይፈትወካ እየ፣ ይፈትወካ፣ ይፈትወካ እየ፣ ይፈትወካ እየ፣ ይፈትወካ፣ ይፈትወካ እየ፣ ኢየሱስ ይፈትወካ እየ። ሓቢርና የፍቅረካ፣ የፍቅረካ እየ፣ የፍቅረካ እየ፣ የፍቅረካ፣ የፍቅረካ እየ፣ የፍቅረካ እየ። ይፈትወካ፣ ይፈትወካ፣ ይፈትወካ እየ፣ ይፈትወካ እየ፣ ይፈትወካ፣ ይፈትወካ እየ፣ ይፈትወካ እየ። ሃሌሉያ። የሱሰይ፣ ፈትወካ ኢና የሱስ። ኣፍቂርካና ቀዳማይ ንስኻ፣ ንሕና እውን ነፍቅረካ። ስለ ዘፍቀርካና ነፍቅረካ። ሃሌሉያ። በጃና ስለ ዝሞትካ ነፍቅረካ የሱስ። ብፍቕሪ ስለ ዝሰሓብካና ንሕና ድማ ተማሪኽና ብፍቕርኻ የሱስ። ሕሉፍ፣ ሕሉፍ በሰላ፣ ሕሉፍ ድኻም ናይ ትማል ባይታ፣ ቀቅድመይ እንዳመጸ ተዓግተኒ እኳ፣ ኣይፈቕደሉን እየ ክጎተኒ ካብ ምፍቃርካ። ኣይፈቕደሉን እየ ክጎተኒ ካብ ምፍቃርካ። ድላዩ ይኹን ዓይነይ ዝርእዮ፣ ድላዩ ይኹን እዝነይ ዝሰምዖ፣ ድላዩ፣ ድላዩ፣ ድላዩ ይኹን ከባብየይ ዝብሎ። ሓቢርና የፍቅረካ እየ የሱስ፣ የፍቅረካ እየ፣ የፍቅረካ እየ የሱስ፣ የፍቅረካ እየ። ሓቢርና ሕሉፍ ታሪኽ፣ ሕሉፍ ታሪኽ፣ ሕሉፍ በሰላ፣ ሕሉፍ ድኻም፣ ሕሉፍ ናይ ትማል ባይታ፣ ናይ ትማል ባይታ፣ ቀቅድመይ እንዳመጸ፣ ቀቅድመይ ተዓገተኒ እኳ፣ ተዓገተኒ እኳ፣ ኣይፈቕደሉን እየ ካብ ምፍቃርካ፣ ካብ ምፍቃርካ። ኣይፈቕደሉን እየ ክጎተኒ ካብ ምፍቃርካ። ድላዩ ይኹን ዓይነይ ዝርእዮ፣ ድላዩ ይኹን እዝነይ ዝሰምዖ፣ ድላዩ፣ ድላዩ፣ ድላዩ። ጸወታ ተዝብሎ የፍቅረካየ ኢየሱስ የፍቅረካየ የፍቅረካየ ኢየሱስ የፍቅረካየ ዝተርፍ ኣይሃሉ ዘይኸውን ንዓኻ ዘፍቀርኩኻ ሒደት እዩ ዘፍቀርኩኻ ሒደት እዩ ህይወተይ ተሃብኩኻ ህይወተይ ተሃብኩኻ ደጊምና ዘይተርፍ ኣይሃሉ ዘይኸውን ንዓኻ ዘይኸውን ንዓኻ ተፍቀርኩኻ ሒደት እዩ ተፍቀርኩኻ ሒደት እዩ ህይወተይ ተሃብኩኻ ህይወተይ ተሃብኩኻ ክገልጸለይ ይኽኣል እምበር ክገልጸለይ ይኽኣል እምበር ንዓኻ ዝቑጥቦ የብለይ ንዓኻ ዝቑጥቦ የብለይ ኢየሱስ ኣፍቅረካየ ክገልጸለይ ይኽኣል እምበር ክገልጸለይ ይኽኣል እምበር ዝቑጥቦ የብለይ ንዓኻ ዝቑጥቦ የብለይ ኢየሱስ የፍቅረካየ ሓቢርና ኩላትና የፍቅረካ የፍቅረካየ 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 እፈትወካ እፈትወካየ እፈትወካየ እፈትወካ እፈትወካየ ፈትወካ ኢና የሱስ በይንኻ ኣብዚ ረፍዲ እዚ ክበር በዚ ነፍቅረካ ነፍቅረካ ብኹለንትናና ነፍቅረካ ኢና የሱስ ብኹለንትናና ንፈትወካ ኢና የሱስ ነፍቅረካ የፍቅረካ ዘይበጻሕክዎ እንተሃለወ ዝተርፈኒ ብዙሕ ተኾነ ዝተርፈኒ ብዙሕ ተኾነ መስዋዕተይ ብኻልኦት መስዋዕተይ ዓይኒ ተዘይመልአ ዓይኒ ተዘይመልአ ጥዒመ እንዴ ኣብ ህይወተይ ንፍቕርኻ ጥዒመ እንዴ ኣብ ህይወተይ ንፍቕርኻ ድላዩ ይኹን ሰባት ዝብልዎ ዓለም ትብሎ ዓለም ትብሎ ድላዩ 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 ይኹን ጸላእየይ ዝብሎ የፍቅረካየ ኢየሱስ የፍቅረካየ የፍቅረካየ ኢየሱስ የፍቅረካየ የፍቅረካየ እስኪ ዝብል ምሳና የፍቅረካየ ኢየሱስ የፍቅረካ ይውፃእ ካብ ቃላት ካፍኩም ሃሌሉያ የፍቅረካ ኢየሱስ በልዎ በልዎ የፍቅረካየ በልዎ ጎይታ ክሰምዖ ደልዩ በዚ ረፍዲ እዚ ድምፅኹም ክሰምዕ ደልዩ ጎይታ በዚ ረፍዲ እዚ ካባኹም ዝወፅእ ነገር ይደልዩ ወሳ እንታይ ዝወፅእ ነገር ኣሎ ካባኹም ንጎይታ ዝኸውን ንጎይታ ሒዝኩሞ ዝመፃኹም እንታይ ኣለዎ በሉ የፍቅረካየ የፍቅረካየ ኢየሱስ የፍቅረካየ ሃሌሉያ ኢየሱስ ፍቕርኻ ውሽጢ ኣሎ ክሓብኦ ይክእልኒ እየ እስኪ በልዎ። ፍቕርኻ ውሽጠይ ኣሎ ክሓብኦ ኣይክእልን እየ። ውሽጠይ ኣሎ። ሓብኦ ኣይክእልን፣ ኣይክእልን፣ ኣይክእልን። ፍቕርኻ፣ ፍቕርኻ ውሽጠይ ኣሎ። ዘቃጽል ፍቕሪ ውሽጠይ ኣሎ በሉ። ሓብኦ ኣይክእልን። ናባኻ ዘጉይ ፍቕሪ ኣብ ውሽጠይ ኣሎ በልዎ። ሃሌሉያ። ኣይክእልን። ፍቕርኻ ውሽጠይ፣ ፍቕርኻ ውሽጠይ ኣሎ። ናባኻ ዘብለኒ ፍቕሪ ውሽጠይ ኣሎ በልዎ። ዘቃጽል ፍቕሪ ኣብ ውሽጠይ ኣሎ። የሱስ፣ የሱስ ዘብል ፍቕሪ ኣብ ውሽጠይ ኣሎ በልዎ። ኣይክእልን። ፍቕርኻ ውሽጠይ ኣሎ፣ ፍቕርኻ ውሽጠይ ኣሎ። ሓብኦ ኣይክእልን፣ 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 ኣይክእልን። ክሓብኦ ኣይክእልን፣ ክሓብኦ ኣይክእልን፣ ክሓብኦ ኣይክእልን፣ ክሓብኦ። የፍቅረካ የሱስ፣ የፍቅረካ፣ የፍቅረካ የሱስ፣ የፍቅረካ፣ የፍቅረካ የሱስ፣ የፍቅረካ። ፍቕርኻ ውሽጠይ ኣሎ። ፍቕርኻ ውሽጠይ ኣሎ። ፍቕርኻ ውሽጠይ ኣሎ። ክሓብኦ ኣይክእልን፣ ኣይክእልን፣ ኣይክእልን። ፍቕርኻ፣ ፍቕርኻ ውሽጠይ ኣሎ። ክሓብኦ ኣይክእልን። ዝሕባእ ፍቕሪ ኣይኮነን በልዎ። ዝሕባእ ፍቕሪ ኣይኮነን። ህይወተይ ለምሊሙ እንድየ ዝርእዮ ዘለኹ። ጥዒምኒ እንድየ ዝርእዮ ዘለኹ። ተስፋይ ተሓዲሱ እንድየ ዝርእዮ ዘለኹ። ከመይ ገይረ ክሓብኦ? ኣይ ብርሃን እንዲኻ ኣብሪህኻለይ። ብርሃነይ እንዲኻ ኣድሚቕካዮ። ጸልማት ካብ ህይወተይ ተገፊፉ። ሰንሰለት ካብ ህይወተይ ተሰይሩ። እዝነይ ዝሰምዖ ድላዩ፣ ድላዩ፣ ድላዩ ይኹን። ከባብየይ ዝብሎ። የፍቅረካየ የሱስ፣ የፍቅረካየ፣ የፍቅረካየ የሱስ፣ የፍቅረካየ። እፈትወካየ የሱስ፣ እፈትወካየ፣ እፈትወካ፣ እፈትወካየ የሱስ፣ እፈትወካየ፣ እፈትወካ፣ እፈትወካየ የሱስ፣ እፈትወካየ። የፍቅረካየ የሱስ፣ የፍቅረካየ፣ የፍቅረካየ የሱስ፣ የፍቅረካየ። ፈሊጠ ኣለኹ ዝፈልየኒ የለን ካብ ምፍቕርካ። ፈሊጠ ኣለኹ ዝፈልየኒ የለን ካብ ምፍቕርካ። ፈሊጠ ኣለኹ ካብ ሕቑፍኻ ዝፈልየኒ የለን ካብ ዝፈልየኒ የለን ካብ ሕቑፍኻ። ፈሊጠ ኣለኹ ካብ ጉስነትካ፣ ካብ ጉስነትካ። ፈሊጠ ኣለኹ ዝፈልየኒ የለን ካብ ጉስነትካ። ፈሊጠ ኣለኹ ካብ ደንበ ቤትካ፣ ካብ ደንበ ቤትካ። ፈሊጠ ኣለኹ ዝፈልየኒ የለን ካብ ደንበ ቤትካ። ፈሊጠ ኣለኹ ዝፈልየኒ ካብ ሞቕ ፍቕርኻ፣ ካብ ሞቕ ፍቕርኻ። ፈሊጠ ኣለኹ ዝፈልየኒ የለን ካብ ሞቕ ፍቕርኻ። ፈሊጠ ኣለኹ ዝፈልየኒ የለን ካብ ጉስነትካ፣ ጉስነትካ፣ ጉስነትካ። ዝፈልየኒ የለን ካብ ጉስነትካ። ፈሊጠ ኣለኹ ዝፈልየኒ ካብ ደንበ ቤትካ፣ ካብ ደንበ ቤትካ። ዝጠዓሞ ዘበለ እስኪ ይዘምር። ኣብቲ ደንበ ምምልላስ ዝጠዓሞ ዘበለ እስኪ ይዘምር። ሃሌሉያ። እለይ ካብ ደንበ ቤትካ። ፈሊጠ ኣለኹ ዝፈልየ ካብ ሞቕ ፍቕርኻ፣ ካብ ሞቕ ፍቕርኻ። ፈሊጠ ኣለኹ ዝፈልየኒ የለን ካብ ሞቕ ፍቕርኻ። ፈሊጠ ኣለኹ ዝፈልየኒ የለን ካብ ሞቕ ሕቑፍኻ። ፈሊጠ ኣለኹ ዝፈልየኒ የለን ካብ ሞቕ ሕቑፍኻ። ፈሊጠ ኣለኹ ካብ ጉስነትካ፣ ካብ ጉስነትካ። ፈሊጠ ኣለኹ ዝፈልየኒ የለን ካብ ጉስነትካ። ፈሊጠ ኣለኹ ካብ ሞቕ ፍቕርኻ፣ ካብ ሞቕ ፍቕርኻ። ፈሊጠ ኣለኹ ዝፈልየኒ የለን ካብ ሞቕ ፍቕርኻ። ፈሊጠ፣ ፈሊጠ ኣለኹ ሰይ ዝፈልየኒ ካብቲ ሕቑፍኻ፣ ካብቲ ሕቑፍኻ። ፈሊጠ ሰይ ሻባባባባ ሰይ ፈሊጠ የለን። ኣሜን፣ ኣሜን፣ ኣሜን። ዝፈልየኒ የለን፣ ዝፈልየኒ የለን ካብ ጉስነትካ፣ ካብ ጉስነትካ። ኣታ እንዳተመካሕኹም እንዶ ዘምርዎ። ዝፈልየኒ የለን ኣባኻ ስለ ዝኾንኩ፣ ኣብ ኢድካ ስለ ተወቀጥኩ፣ ሓለዋይ ንስኻ ስለ ዝኾንካ፣ ደገፈይ ንስኻ ስለ ዝኾንካ። ፈሊጠ፣ ፈሊጠ ኣለኹ ካብ ሞቕ ሕቑፍኻ፣ ካብ ሞቕ ሕቑፍኻ። ፈሊጠ ኣለኹ ዝፈልየኒ የለን ካብ ሞቕ ሕቑፍኻ። ፈሊጠ ኣለኹ ካብ ጉስነትካ፣ ካብ ጉስነትካ። ፈሊጠ ኣለኹ ዝፈልየኒ የለን ካብ ጉስነትካ። ፈሊጠ ኣለኹ ዝፈልየኒ ካብቲ ሕቑፍኻ፣ ካብቲ ሕቑፍኻ። ፈሊጠ ኣለኹ ዝፈልየኒ የለን ካብ ሕቑፍኻ። ኣይክእልን እየ ክሓብኦ፣ ኣይክእልን እየ ክሓብኦ፣ ኣይክእልን እየ ክሓብኦ፣ ኣይክእልን የፍቅረካየ ኢየሱስ። የፍቅረካየ። የፍቅረካየ ኢየሱስ። የፍቅረካየ። ኣይከለኒ ክሓብኦ፣ ኣይከለኒ ክሓብኦ። ዝሕባእ ኣይኮነን። ዝተገበረልና ሰባት ኢና፣ ክሕባእ ኣይክእልን እየ። ሃሌሉያ። ምሕረት ዝበዝሓልና፣ ፍቕሪ ዝበዝሓልና ህዝቢ። ብሓባር የፍቅረካ። የፍቅረካየ ኢየሱስ። የፍቅረካየ። የፍቅረካየ ኢየሱስ። የፍቅረካየ። ይፈትወካ። ይፈትወካየ ኢየሱስ። ይፈትወካየ። ይፈትወካየ ኢየሱስ። ይፈትወካየ። ፈሊጠ ኣለኹ ዝፈልየኒ የለን ካብ ፍቕርኻ። ፈሊጠ ኣለኹ ዝፈልየኒ የለን ካብ ፍቕርኻ። ኣሜን፣ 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 ኣሜን። ፈሊጠ ኣለኹ ዝፈልየኒ ካብ ጉስነትካ፣ የለን ካብ ጉስነትካ። ፈሊጠ ኣለኹ ዝፈልየኒ ኣውጁ። የለን ናይ ሓርነት ኣዋጅ ኣውጁ። ጉስነትካ። ፈሊጠ፣ ፈሊጠ ኣለኹ ዝፈልየኒ የለን ካብ ሕቖኻ፣ ካብ ሕቖኻ። ፈሊጠ ኣለኹ ዝፈልየኒ የለን ካብ ሕቑፍኻ። ኣይከለይ ክሓብኦ፣ ኣይከለይ ክሓብኦ፣ ኣይከለይ። ኩነታትኩም ነቲ እግዚኣብሔር ዝገበሮ ንኽሓብኦ ኣይትፍቀዱሉ። ኩነታትኩም ነቲ እግዚኣብሔር ዓቢ ምዃኑ ንኽሓብኦ ኣይትፍቀዱሉ። ሃሌሉያ። የፍቅረካየ ኢየሱስ፣ የፍቅረካየ። የፍቅረካየ ኢየሱስ፣ የፍቅረካየ። ኣይከለይ ክሓብኦ፣ ኣይከለይ ክሓብኦ። ኣይከኣልን እዩ። ዕቤትካ ዓብዪ። ሃሌሉያ። ተግባርካ፣ ተኣምራትካ ኣብ ህይወተይ ክሕባእ ኣይክእልን እዩ። የፍቅረካየ ኢየሱስ፣ የፍቅረካየ፣ የፍቅረካየ ኢየሱስ፣ የፍቅረካየ። እፈትወካየ ኢየሱስ፣ እፈትወካየ፣ እፈትወካየ ኢየሱስ፣ እፈትወካየ፣ እፍቅረካየ ኢየሱስ፣ ነፍቅረካ፣ ንፈትወካ የሱስ። ባህ እንዳበለና ኣብ ሕቑፍኻ ንነብር። ሃሌሉያ። የፍቅረካየ ኢየሱስ፣ የፍቅረካየ። ሃሌሉያ። ዓብዪ ኣምላኽ፣ ክትምለኽ ዝግባኣካ ኣምላኽ፣ ብዘላለማዊ ፍቕሪ ዘፍቀርካና ኣምላኽ። ሃሌሉያ። ፍቕርኻ፣ ፍቕርኻ መሲጡኒ፣ ከኽብረካ ይድርኸኒ። ፍቕርኻ፣ ፍቕርኻ መሲጡኒ፣ ከኽብረካ ይድርኸኒ። ፍቕርኻ ምሳይ፣ ፍቕርኻ፣ ፍቕርኻ መሲጡኒ፣ ከኽብረካ ይድርኸኒ። ኣምልኾ፣ ኣምልኾ። መሲጡኒ ከኽብረካ ይድርኸኒ። ኣምልኮ ኣምልኮ ይብለኒ ኣብ ትሕቲ እግርኻ ስዒቡ ትወኒ። ኣምልኮ ኣምልኮ ይብለኒ ኣብ ትሕቲ እግርኻ ስሒቡ ትወኒ። እፈትወካይ ኢየሱስ፣ ኢየሱስ፣ ኢየሱስ። የፍቅረካይ ኢየሱስ፣ ኢየሱስ፣ ኢየሱስ። የኣምነካይ ኢየሱስ፣ ኢየሱስ፣ ኢየሱስ። እፈትወካይ ኢየሱስ፣ ኢየሱስ፣ ኢየሱስ። እፍቅረካ፣ እፍቅረካይ ኢየሱስ፣ ኢየሱስ፣ ኢየሱስ። እግዚኣብሔር ከምቲ ስምካ ዓብዪ ኢኻ፣ ዓብዪ ኢኻ፣ ዓብዪ ኢኻ። እግዚኣብሔር ከምቲ ስምካ ሓያል፣ ሓያል ኢኻ፣ ሓያል ኢኻ፣ ሓያል ኢኻ። እግዚኣብሔር ከምቲ ስምካ ክቡር ኢኻ፣ ክቡር ኢኻ፣ ክቡር ኢኻ። ክቡር ኢኻ፣ ክቡር ኢኻ፣ ክቡር ኢኻ፣ ክቡር ኢኻ፣ ክቡር ኢኻ፣ ክቡር ኢኻ። ሓያል ኢኻ፣ ሓያል ኢኻ፣ ሓያል ኢኻ። ክቡር ኢኻ፣ ክቡር ኢኻ፣ ክቡር ኢኻ። ሓያል ኢኻ፣ ሓያል ኢኻ፣ ሓያል ኢኻ። ንጉስ ኢኻ፣ ንጉስ፣ ንጉስ ኢኻ፣ ንጉስ ኢኻ። ሃሌሉያ። ዓብዪ ኣምላኽ፣ ባህ ይብለና ናትካ ብምዃንና፣ ጉስነትካ በዚሕልና ንመላለስ ኣለና። እግዚኣብሔር ጓሳየ እዩ፣ ዝጎድለኒ የብለይ ንብል ኣለና። እስኪ ምሳይ ጉባኤ፣ እግዚኣብሔር ጓሳየ እዩ፣ ዝጎድለኒ የብለይን። እግዚኣብሔር ጓሳየ እዩ፣ ዝጎድለኒ የብለይን። እግዚኣብሔር ጓሳየ እዩ፣ ዝጎድለኒ የብለይን። እግዚኣብሔር ጓሳየ እዩ፣ ጥዕና ኣይጎድለንን እዩ። እግዚኣብሔር ጓሳየ እዩ፣ ሰላም ኣይጎድለንን እዩ። እግዚኣብሔር ጓሳየ እዩ፣ ሓይሊ ኣይጎድለንን እዩ። እግዚኣብሔር ጓሳየ እዩ፣ ምስትውዓል ኣይጎድለንን እዩ። እግዚኣብሔር ጓሳየ እዩ፣ ፋይናንስ ኣይጎድለንን እዩ። እግዚኣብሔር ጓሳየ እዩ፣ ምቕናዕ ናተይ እዩ። እግዚኣብሔር ጓሳየ እዩ፣ ምስላጥ ናተይ እዩ። ሃሌሉያ፣ ሽሙ ይባረኽ። Lord, for Lord, thank you for bringing us today and letting us worship you. Thank you for feeding us our daily bread and helping us get through the problems that we are going through. Help those that are in need, the people that are starving out there that don't have a home. Help those people. Forgive them for what they have done for you, that done to you. We love you so much. You're the God of all gods, King of all kings. Bless us with all your love and all your power. In Jesus' name, amen. Jeremiah 29:11. For I know the plans I have for you, plans to prosper you and not to harm you, plans to give you a hope and a future. Jude chapter 1, verse 24, 25. Him who is able to keep you from falling and present you before his glorious presence without fault and with great joy, with to glory, majesty, power, and authority through Jesus Christ our Lord, before all ages, for all ages, now and forevermore. Amen. Genesis 1:1. Jesus made heaven and the earth. Psalms chapter 23, verse 1. The Lord is my shepherd, I lack nothing. Joshua chapter 24, verse 15. For me and my household, we shall serve the Lord. James 1:17. All gifts is from above. Philippians 4:13. I am your But those who would take refuge in you, be glad, let them ever sing for joy, spread your protection over them, that those who love your name may rejoice in you. For surely, O Lord, you bless the righteousness, you surround them with your favor as with a shield. Psalms 5, verse 11 to 12. እግዚኣብሔር ዓቢ እዩ። እግዚኣብሔር ፍሩይ እዩ። This is good to you. የሱስ ጎይታ እዩ፣ ፈሪሃ የሱስ እዩ። Jesus is Lord. Jesus is Savior. ብትምኒ ሃይል ንኩሉ ከካሎ። God is with you, chapter 1. His power of sin and darkness. His name is mighty and Satan darkness. The King of glory, the King above all kings. He shakes the whole earth with holy thunder. He masses mighty thunder. The King above all kings. This is amazing grace. This is unfailing love, that you would take my place, that you would bear my cross. You laid down your life so that I would be set free. Oh, Jesus, I sing for all that you've done for me. The King of glory, the King above all kings. Son and daughter, the King of glory, the King above all kings. This is amazing grace. This is unfailing love, that you would take my place, that you would bear my cross. You laid down your life so that I would be set free. Oh, Jesus, I sing for all that you've done for me. Worthy is the Lamb who was slain. Worthy is the King who conquered the grave. Worthy is the Lamb who was slain. Worthy is the King who conquered the grave. Worthy is the Lamb who was slain. Worthy is the King who conquered the grave. Worthy is the Lamb who was slain. Worthy, worthy, worthy you. This is amazing grace. This is unfailing love, that you would take my place, that you would bear my cross. You laid down your life so that I would be set free. Oh, Jesus, I sing for all that you've done for me. የሱስ ህፃናት ይፈቱ፣ የሱስ ህፃናት ይፈቱ። ንዑ ናባይ፣ ንዑ ናባይ እዩ ዝብል። ኣነስ ተዓዲለ፣ ኣነስ ተዓዲለ፣ ኣነስ ተዓዲለ፣ ናይ የሱስ ኮይነ። ኣነስ ተዓዲለ፣ ኣነስ ተዓዲለ፣ ኣነስ ተዓዲለ፣ ናይ የሱስ ኮይነ። ኣብ ማህፀን ከለኹ ፈሊጡኒ፣ ንኽብሩ ኢሉ ሕፃናት ይፈቱ። ንዑ ናባይ፣ ንዑ ናባይ እዩ ዝብል። ኣነስ ተዓዲለ፣ ኣነስ ተዓዲለ፣ ኣነስ ተዓዲለ፣ ናይ የሱስ ኮይነ። ኣነስ ተዓዲለ፣ ኣነስ ተዓዲለ፣ ኣነስ ተዓዲለ፣ ናይ የሱስ ኮይነ። ናብ የሱስ ዝመጸ ክሕጎስ እዩ፣ ብሰላም ቅሳነት ክነብር እዩ። ንሱ ጥራይ እዩ ሓደ መገዲ፣ ህይወት ዘለኣለም ኢየሱስ እዩ። ናብ የሱስ ዝመጸ ክሕጎስ እዩ፣ ብሰላም ቅሳነት ክነብር እዩ። ንሱ ጥራይ እዩ ሓደ መገዲ፣ ህይወት ዘለኣለም ኢየሱስ እዩ። የሱስ ህፃናት ይፈቱ፣ የሱስ ህፃናት ይፈቱ። ንዑ ናባይ፣ ንዑ ናባይ እዩ ዝብል። ኣነስ ተዓዲለ፣ ኣነስ ተዓዲለ፣ ኣነስ ተዓዲለ፣ ናይ የሱስ ኮይነ። ኣነስ ተዓዲለ፣ ኣነስ ተዓዲለ፣ ኣነስ ተዓዲለ፣ ናይ የሱስ ኮይነ። ኣነስ ተዓዲለ፣ ኣነስ ተዓዲለ፣ ኣነስ ተዓዲለ፣ ናይ የሱስ ኮይነ። እግዚኣብሔር ኣምላኽ ይባረኽኩም እስከ ንበሎም። እግዚኣብሔር ኣምላኽ ሰናይ እዩ። ቆልዑ ማለት ጻዕዳ ወረቐት ማለት እዮም። ድሃብካዮ እዮም ዝቕበሉኻ። ድሃብካዮ ወዶ ወላዲ ድማ ሓላፍነት ኣለና። ናብ የሱስ እፈትወኩም እዩ። ወዶ የሱስ እፈትወኩም እዩ። እንኳዕ ተሓጎስኩም ናይ የሱስ ብምዃን። እግዚኣብሔር ኣምላኽ ይባረኽኩም እስከ ንበሎም። የእዳውና ዘርጊሕና እግዚኣብሔር ኣምላኽ ይባረኽኩም። ዘድልየኩም ዘበለ ኩሉ እሱ ይምልኣልኩም። ብቁመት ወስኹ፣ ብእምሮ ብሰሉ። እግዚኣብሔር ኣምላኽ ንዑ እንዳመሰልኩም፣ ንዑ እንዳፈራሕኩም ትነብሩሉ ጸጋ የብዝሓልኩም። ኣብ ትኸድዎ ዘበለ ኩሉ ናቱ ደም ይሸፍንኩም። ብጎይታ ብኢየሱስ ክርስቶስ ደም ሸፈናኩም። ዕበዩልና፣ ሰስኑልና። እግዚኣብሔር ኣምላኽ ይባረኽኩም። ኪዱ ንቕድሚት። ስም ኣምላኽና ዝተባረኸ ይኹን። እንኳዕ ደሓን መጻእኩም። ድምፀይ ቁሩብ ተታሒዙ ኣሎ፣ ሶሪ። ኢየሱስ ክርስቶስ ጎይታ እዩ። እንኳዕ ናብ ቤት ኣምላኽ ብሰላም መጻእኩም። ኩሉ ሳዕ ሕጉሳት ኢና። ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ ይብል ዳዊት። እዚ ሓጎስ እዩ ውሽጥና ዘሎ። ክንጽሊ ከለና ድማ ዓንት ወይ ናይ ኢየሱስ ክርስቶስ ሰላም ንልብኹም ይምላእ እብል። ልብና ዝመልኦ ናይ ኢየሱስ ክርስቶስ ፍቕሪ እዩ፣ ናቱ ሰላም እዩ። ነዚ ሰላም ድማ ማንም ከሕድገና ዝኽእል ሰብ የሎን። ጸላኢ ግን ነዚ ከፍርስ ኩሉ ሳዕ ድማ ኣይድቅስን እዩ። ነቂሕና ክንሕሉ ዘለና መን ኢና? ንሕና ኢና። ምስ መንፈስ ቅዱስ መንፈስና ኩሉ ሳዕ ክራኸብ ከይነታኽስ፣ እሱ ምሳና ምህላው ኩሉ ሳዕ ከይንዝንግዖ። እዚ እንድሕር ፈሊጥና ጸላኢ ዋላ ሓደ ሓይሊ የብሉን። ኣነ ብጎይታ ብርቱዕ እየ እስከ ንብል። ኣነ ብጎይታ ብርቱዕ እየ፣ ድሕዘኒ የለን፣ ንድሕሪት ድስሕበኒ የለን። እቲ ሓያል ምሳይ እዩ ዘሎ። እግዚኣብሔር ኣምላኽ ዝተመስገነ ይኹን። ሓደ ቃል ከነብብ እሞኒ መደባትና ክነግረኩም እዩ። እግዚኣብሔር ኣምላኽ ዝተመስገነ ይኹን። ከምቲ ክንዝምርን ክንጽልይን ዝጸናሕናዮ፣ እቲ ኩሉ ንገብሮ ነገር ዝገብረልና መን እዩ? እቲ ምሳና ዘሎ እቲ ሓያል፣ እቲ መንፈስ ቅዱስ እዩ። ኣብ ኢሳያስ ከምዚ ድብል ቃል ኣሎ፣ እንዳተጸለየ ከሎ ብልበይ ስለ ድመጸ ምሳኹም ከካፍለኩም ልበይ ስለ ዝደረኸኒ። ወእግዚኣብሔር ንኹሉ ተግባርና ንስኻ ኢኻ ትፍጽመልና፣ ሰላም እትህበና እውን ንስኻ ኢኻ ይበል። እግዚኣብሔር ኣምላኽ ዝተመስገነ ይኹን። እቲ ንሕና ንገብሮ ንብሎ ከምቲ ንሕና ንገብሮ ኢልና ሳይንሕሰቦ፣ እቲ ምሳና ዘሎ ጎይታ እዩ ደጊፍና እምበረይ በይንና ንገብሮ ነገር ዋላ ሓደ ነገር የለን። እቲ ውሽጥና ዘሎ ሰላም ካብ እግዚኣብሔር፣ ካብቲ ሓያል ስለ ዝኾነልና፣ እቲ ክንገብሮ ንደልዮ ነገር ኩሉ ድማ እሱ ምሳና ኮይኑ ከም ዝገብሮ እንድሕር ኣሚንና ዝሕይለና ነገር የለን። ካብቲ ሓያል እቲ ውሽጥና ዘሎ ይበልጽ። እግዚኣብሔር ኣምላኽ ዝተመስገነ ይኹን። ቅድሚ ናብ ዕሽርን መባእን ምኻድና ቁሩብ መተንባህታ ኣለዋኒ፣ ንዓተን ክነግረኩም እሞ ናብ ዕሽርን መባእን ክንከይድ ኢና። እግዚኣብሔር ኣምላኽ ዝተመስገነ ይኹን። ረቡዕ ጽቡቕ ንኸይድ ኣለና። ዳርጋ ብዙሕ ሰብ ይመጽእ ኣሎ። እዚ ትምህርቲ እዚ ተኸታታሊ እዩ። ከተባብዓኩም እደሊ። ንኹላህና ዝጠቕመና እዩ። ፍልጠት ይጠቅም እምበር ኣይጎድእን እዩ። እትረፍዶ ቃል ኣምላኽ ናይ ካልእ ናይ ዓለማዊ ኢንፎርሜሽን እውን ሓንሳብ ሓንሳብ ካብ ሓደጋ ከድሕነካ ይኽእል እዩ። በቲ ትኸዶ ቦታ ኣብ ጸልማት ምዃኑ ስቕ ኢልካ ዓንቲኻ ዓሚትካ ኣይትኣቱን ኢኻ። ጸድፊ ኣሎ ድብል ኢንፎርሜሽን እንድሕር ሰሚዕካ ትጥንቀቕ ኢኻ ነቲ ጸድፊ ከመይ ጌርካ ከም ትሳገሮ። ናይ እግዚኣብሔር ቃል ግን ንኹሉ ከሳግረና ዝኽእል ሓያል ስለ ዝኾነ ኩላህና እንመሃሮ ካብ ሓደጋ ክኽውለና ዝኽእል ነገር ክንረክብ ንኽእል ኢና እሞኒ ከተባብዓኩም እደሊ። ጽቡቕ ትምህርቲ ኢና ጀሚርና ዘለና። ከምቲ ኣምላኽ ዝረድኣና ናይ ረቡዕ ጸሎትን ትምህርትን ክንገብራ ኢና። እዛ ኣርእስቲ እዚኣ ምስ ተወደአት ጎይታ እንድሕር ፈቒዱ ድማ ናብ ካልእ ትምህርቲ ክንቀጽል ኢና። ከምቲ እሱ ድሓገዘና እግዚኣብሔር ኣምላኽ ዝተመስገነ ይኹን። ከተባብዓኩም እደሊ። ሰንበት ሰዓት 10 ኢና ንጅምር። ሰዓት 10 ጸሎት ክንጅምር ኢና። ክልተ ሰብ ዋላ ይሃሉ። ክልተ ሰብ እንድሕር መጺኡ መንፈስ ቅዱስ ቀዲሙ ኣብዚ ቦታ ስለ ዘሎ መንፈስና ምስ መንፈስ ኣምላኽ እንዳተራኸበ ክኸይድ እዩ። ዋላ ኣብቶም ኣብ መንገዲ ዘለኹም ነዚ እንዳሓሰብኩም ኣብ ልብኹም ኣቋጺርኩም ቀልጢፍኩም ግን ንኽትመጹ ንርእስኹም ድልዋት ግበሩ። ይከኣል እዩ ድማ። እግዚኣብሔር ኣምላኽ ዝተመስገነ ይኹን። እንድሕር ቅድሚያ ንኣምላኽ ንህቦ ኮይንና እግዚኣብሔር ድማ ክኽእለና እዩ። ንሕና ኣይኮንናን፣ እሱ እቲ ውሽጥና ዘሎ እሱ እዩ ዝገብረልና። ከምቲ ቃል ዘንበብክዎ ንገብሮ ዘበለ ኩሉ መን እዩ ዝገብር? እግዚኣብሔር ኣምላኽ እዩ። ውሽጥና ኮይኑ ክድርኸና ግን ከነፍቅደሉ ናህና ግደ እዩ። እዘን ክልተ መተንባህታ ኣለዋኒ። ኣብ መወዳእታ ደቅና እንዳበዝሑ ከም ዝኸዱ ሓደ ምልክት ኮይኑ ዘሎ እንታይ እዩ? ኣብ ሰሙን ኣብ ሰሙን እንታይ ኣለና? እንታይ ኣለና? በርዝደይ ኣለና። እግዚኣብሔር ኣምላኽ ዝተመስገነ ይኹን። ነቲ በርዝደይ ኬክ ንኽንበልዕ ክንብል ጥራሕ ኣይኮናን ነብዕሎ ዘለና፣ ግን እግዚኣብሔር እቲ ድባረኸና በረኸት እንዳመስገና ንዑ ስሙ ልዕል ነብለሉ ምኽንያት ከም ድረኸብና እንዳቆጸርና ነዚ በርዝደይ ከነብዕል ኢና። ናይ መን ከም ዝኾነ ኣብቲ ቦታ ምስ ከድና ኢና ንፈልጦ። እግዚኣብሔር ኣምላኽ ዝተመስገነ ይኹን። ሓደ ስርዓት ሎሚ ክንፍጽም ኢና። ሓደ ቤተሰብ ኣለዉ፣ ኣብቲ ልቦም ዘበለ ምሳና ኮይኖም ነቲ ስርዓት ክፍጽሙ ዝተዳለዉ፣ ክጽውዖም እየ። ሓብትና ሰላም፣ ሓውና ዳዊት ነጆኹም መጺኦም። ሳልሳይ ውላድ እግዚኣብሔር ኣምላኽ ባሪኽዎም ኣሎ። ድሮ ዓመት ቀሪቡ ኣሎ። ብሓንሳብ ኮይና ድማ ወዶም ናብ ጎይታ ሕድሪ ክንህብ ኢና። እግዚኣብሔር ኣምላኽ ዝተመስገነ ይኹን። ሰዓል ቁሩብ ስለ ዝሓዘኒ ናብቲ ቆልዓ ኣይቀርብንን። ሄኖክ ክሕግዘኒ። እግዚኣብሔር ኣምላኽ ዝተመስገነ ይኹን። ንፈትወኩም ኢና። እግዚኣብሔር ኣምላኽ ዝተባረኸ ይኹን። እዛ ቤተ ክርስቲያን እዚኣ ብዙሓት በረኸት እዩ ዘለዋ። ኣዚና ንፈትዎም ስድራ ቤት እዮም እዚኦም ድማ። ሓውና ዳዊት፣ ሓብትና ሰላም፣ ኩላህና ንፈልጦም ኢና። ኣብዚ ቦታ እግሮም ካብ ድረግጽ ጀሚሩ ልቦም ነዚ ቤተ ክርስቲያን እዚ ንኣምላኽን ከገልግሉ ውፉያት እዮም። ስለዚ ድማ ኩላህና እስከ ነመስግኖም ይግብኣና እዩ። እግዚኣብሔር ኣምላኽ እቲ ውሽጦም ዘሎ ጸጋ ክወጽእ ስለ ዝደረኾም፣ ስለ ዝሓገዞም ድማ ስሊኦም እግዚኣብሔር ኣምላኽ ዝተመስገነ ይኹን ክብል እፈቱ ኣቐዲመ። እግዚኣብሔር ድማ ውላድ ይህብ እዩ። ሓዳር ምስ ገበሩ እቲ ሳልሳይ ነገር እንታይ እዩ? ንእግዚኣብሔር ውላድ ክህበካ ከሎ መሊስካ ንእግዚኣብሔር ኢኻ ተመስግኖ። ሕጂ ድማ ሳልሳይ ወዲ ሂብዎም ኣሎ። እግዚኣብሔር ኣምላኽ ዝተመስገነ ይኹን። ነቲ እሱ ዝሃቦም ድማ መሊሶም ንእግዚኣብሔር ሕድሪ ክህብዎ ኣብዚ ቦታ እዚ መጺኦም ኣለዉ። ኣቐዲምና ነቲ ህፃን ክንባርኾ ኢና። እግዚኣብሔር ኣምላኽ ዝተመስገነ ይኹን። ነመስግነካ ኣለና እግዚኣብሔር ኣምላኽ። ከምቲ ቃልካ ዝብሎ እግዚኣብሔር ኣቦየ፣ ንቆልዓ እቲ ዝኸዶ መገዲ ኣርእዮ እሞ ምስ ዓበየስ ናብ ዝኸዶ የብሉን፣ ደላግሶ የብሉን፣ ኣየላግስን የብሉን። እቶም ወለዲ እዚኣቶም እግዚኣብሔር ኣምላኸ ጸጋ በዚሑሎም። ንዓኻ ንምምላኽ፣ ንዓኻ ምግልጋል ጥራሕ ከይኮነስ፣ እቲ ንስኻ ድሃብካዮም በረኸት እግዚኣብሔር ኣምላኽ ንዓኻ መሊሶም ክህቡ፣ ኣብቲ ሕቑፎኻ ከቕርብዎ ድማ ወፍዮም ኣለዉ። እግዚኣብሔር ኣምላኸ ነዚ ቆልዓ እዚ ዘዕብዩሉ ጸጋ ከተብዝሓሎም እጽሊ ኣለኹ። እግዚኣብሔር ኣምላኸ ኣብ ቤቶም ኩሉ በረኸት ከይጎድሎም እጽሊ ኣለኹ። ካብ ኩሉ ንላዕሊ እግዚኣብሔር ኣምላኸ ነዞም ዝሃብካዮም ውሉዶ እግዚኣብሔር ኣቦየ ካብቲ እስኻ ትሓስቦ ሓሳብ ፈቐቕ ከይብሉ፣ ከይወፁ፣ እስኻ ክትድግፎም፣ እግዚኣብሔር ኣምላኸ ብቃል ኣምላኽ ከዕብይዎም፣ ብፍርሃት ኣምላኽ ከዕብይዎም፣ እግዚኣብሔር ኣቦየ እቲ ናህካ ዝሓንጸጽካሎም መገዲ ከርእይዎም፣ ምስ ዓበዩ ድማ እግዚኣብሔር ኣቦየ እዞም ውሉዳት ንዓኻ ዘገልግሉ፣ ኣብ ቤትካ ድዐዩ፣ እግዚኣብሔር ኣቦየ በረኸት ገርካ ክትቦም በዚ ሰዓት እዚ ደጊምና ንህበካ ኣለና። እግዚኣብሔር ኣምላኸ ሰናይ ኣምላኽ ኢኻ። ከምዚ ቃልካ ድብሎ እግዚኣብሔር ኣቦየ ውሉድ ናይ እግዚኣብሔር ውህበት እዩ። እስኻ ብሕድሪ ኢኻ ሂብካዮም። እቲ እስኻ ድሃብካዮም ሕድሪ ድማ ክፍጽሙ እግዚኣብሔር ኣቦየ ልቦም ደግፍ፣ ጸጋ ኣብዝሓሎም፣ ጥበብ ወስኮም። ህፃውንቲ እግዚኣብሔር ኣቦየ ብዙሕ ከጥፍኡ፣ ብዙሕ ክጋገዩ ይኽእሉ እዮም። እግዚኣብሔር ኣምላኸ ነዲሮም ከየኾርይዎም፣ እግዚኣብሔር ኣቦየ ብጥበብ ግን ክመልስዎም፣ እቲ ቅኑዕ ዝኾነ መገዲ ከርእይዎም እግዚኣብሔር ኣቦየ ጸጋ ኣብዝሓሎም እብል ኣለኹ። ሓደ ቃል ድማ ከንብብ እየ። እግዚኣብሔር ዝተመስገነ ይኹን። ኣብ ማርቆስ 10 ከምዚ ድብል ቃል ኣሎ። ከምቶም ህፃውንቲ ዝዝምርዎ ዝነበሩ ካብ ፍቕዲ 13 ጀሚረ ከንብብ እየ። ንቆልዑ ድማ ክትንክዮም ናብኡ ኣምጽዎም፣ እቶም ደቀ መዛሙርቲ ግና ነቶም ዘምጽእዎም ገንሕዎም። የሱስ እዚ ምስ ረኣየ ኸዓ በሎም፣ ኣይፈተወሎምን እሞ ሕደግዎም ቆልዑ ናባይ ይምጹ፣ መንግስቲ ኣምላኽ ነዚኦም ዝመስሉ፣ ነዞም ከምዚኣቶም ዝመስሉ እያ እሞ ኣይትኽልእዎም። ንመንግስቲ ኣምላኽ ከም ቆልዓ ኮይኑ ዘይተቐበላ ከቶ ከም ዘይኣትዋ ብሓቂ እብለኩም ኣለኹ ምስ በለ፣ ኣብ መወዳእታ ክብላ ዝደለኹ እንታይ እያ? ሓቒፉ ኢዱ ኣንቢሩ ባረኾም ይብል። እግዚኣብሔር ኣምላኽ ዝተመስገነ ይኹን። ብእምነት ሕጂ ድማ እግዚኣብሔር ኣምላኽ ነዚ ህፃን መን ሽሙ? ዮናስ። ንዮናስ እግዚኣብሔር ኣምላኽ ኣብ ሕቑፉ ኢየሱስ ክርስቶስ ከም ዘሎ ቆጺርና እግዚኣብሔር ኣምላኽ ክባርኾ ክንጽሊ ኢና። እግዚኣብሔር ኣምላኸ ምድሓና ብእምነት ከም ዝረኸብናዮ እግዚኣብሔር ኣቦየ፣ ሕጂ ድማ ብእምነት ንዮናስ ወድና ናባኻ ናብቲ ሕቑፎኻ ነምጽኦ ኣለና። እግዚኣብሔር ኣምላኸ ብህይወት ዘመኑ ኩሉ የእዳውካ ከተንብረሉ፣ ክትባርኾ፣ ካብ ክፉእ ክትክውሎ፣ እግዚኣብሔር ኣቦየ ብቁመት ጥራሕ ከይኮነስ እግዚኣብሔር ኣቦየ ብእምሮ ክዓቢ፣ ብጥበብ ክዓቢ፣ ካብ ኩሉ ንላዕሊ ብፍርሃት ኣምላኽ ልቡ ተኸፊቱ ንዓኻ ድስዕብ ውዲ ክትገብሮ እግዚኣብሔር ኣምላኸ ንጽሊ ኣለና። ንወለዱ በረኸት ክኸውን ጥራሕ ደይኮነስ እግዚኣብሔር ኣቦየ ንማሕበረሰብ በረኸት ክኸውን፣ ነዛ ቤተ ክርስቲያን እዚኣ እውን በረኸት ክኸውን፣ እግዚኣብሔር ኣምላኸ ኣብቲ እስኻ ዘዳለኻሉ መገዲ ኣትዩ እግዚኣብሔር ኣቦየ ንኽብርኻ ዝገልጽ ባርያ ክትገብሮ ጽሊ ኣለኹ። እግዚኣብሔር ኣቦየ ንዓኻ መሊስና ነወፍዮ ኣለና። ኩሉ መገዱ እስኻ ከተቕንዓሉ፣ እግዚኣብሔር ኣቦየ ብዝኸዶ ደበለ ኩሉ እግዚኣብሔር ኣምላኸ ብደምካ ክትሽፍኖ፣ ካብ ክፉእ ኩሉ ክትክውሎ ብኢየሱስ ክርስቶስ ስም ተሰማሚዕና ጸለና። እግዚኣብሔር ኣምላኽ ይባርኮ። ዘመኑ ኩሉ ዝተባረኸ ይኹን። ይዕበ፣ ይሰስን። እግዚኣብሔር ኣምላኽ ንክብርኻ መግለጺ ግበሮ። ብኢየሱስ ክርስቶስ ስም ባረኽናዮ። ኣሜን። እግዚኣብሔር ኣምላኽ ይባረኽኩም። ስእሊ ክንሰኣል ዶ ሓንሳብ? ሰኣለና። ሓንሳብ ክንሰኣል ስእሊ። ራይ ኮፍ ክንብል ኢና። እግዚኣብሔር ኣምላኽ ዝተመስገነ ይኹን። ሕጂ ድማ ናብ መባእን ናብ ዕሽርን ክንከይድ ኢና። እግዚኣብሔር ኣምላኽ እቲ እሱ ዝሃበና ድማ መሊስና ክነኽብሮ ንዑ ክንባርኾ ኢና። ቀጺልና ናብ ቃል ኣምላኽ ክንከይድ ኢና። ሎሚ ቃል ኣምላኽ ዝምህረና ሓውና ፍትዊ እዩ። ኣቐዲመ ግን ነዚ ግዜ እዚ ሓውና ይኣብ ክህብ እየ። ጽልየልና እዩ። ኩላህና ሒዝናዮ ዝመጻእና ብኢድና ክንሕዝ ኢና። ጎይታ ይባርኽኩም። ጎይታ ነመስግነካ ኣለና። እግዚኣብሔር ሆይ፣ ስለቲ ዝነበረና ግዜ ኩሉ ክብሪ ኩሉ ንዓኻ ይኹን። እግዚኣብሔር ኣቦ፣ እንሆ ካብቲ ባዕልኻ ዝሃብካና ንቤትካ ዝኸውን ሒዝና መጺና ኣለና እሞ ክትባርኾ ንኹሉ ንዕዮ ወንጌል ክውዕሉ ንጽሊ ኣለና። እግዚኣብሔር ተሪፉ ዘሎ ግዜና ኩሉ ንዓኻ ንህበካ። ክብሪ ኩሉ ንዓኻ ይኹን። ስምካ ይኽበር። ብኢየሱስ ክርስቶስ ያው ስም ኣሜን። ሃሌሉያ። ክብሪ ንእግዚኣብሔር ይኹን። ኩሉ ሰላም ድዩ? እግዚኣብሔር ኣምላኽ ይመስገን። ሰሙን ሰሙንና በርዝደይ ናይ ደቅና ነብዕል ዘለና። ሕጂ ኸዓ ኣምላኽ ሰሙን ሰሙን ብመንፈስ ዝውለዱ ሰባት ክበና ደኣ እግዚኣብሔር ኣይሰኣንን እዩ እሞ እግዚኣብሔር ኣምላኽ ይመስገን። ከምኡ ክንጽሊ ከምኡ ድማ ክንተግህ እግዚኣብሔር ኣምላኽ ይመስገን። ምኽንያቱ እቶም ክድሕኑ ዘለዎም ሰባት ንሕና ንዓና እዩ ዝልእኸል፣ ካልእ ኣይኮነ ዝልእኸል። እግዚኣብሔር ኣምላኽ ይመስገን። ስለዚ ክንነቓቓሕ፣ ከምቲ ንዓና ዝበርሀልና ብርሃን ነቶም ዘይበርሀሎም ድማ መታን ክበርሀሎም እግዚኣብሔር ኣምላኽ ይመስገን። ኣምላኽ ይርደአና፣ ይርደአና ኸ እዩ። ምኽንያቱ እግዚኣብሔር እሙን ስለ ዝኾነ። ሃሌሉያ። ኢየሱስ ክርስቶስ ጎይታ እዩ። ሎም ንሪኦ ቃል መሰረትና ካብ መበገሲና ማለት እዩ፣ ካብ ገላትያ ምዕራፍ 4 ዘሎ ሓሳብ ካብ 1 ክሳብ 7 ከንብቦ እየ እሞ ነቲ ዝደለኹ ሓሳብ ድማ ካልኣይ ከንብቦ እየ። እግዚኣብሔር ኣምላኽ ይመስገን። ኣነ ግና እብል ኣለኹ፣ ወራሲ ብዘመን ቁልዕነቱ ከሎ ጎይታ ኩሉ ክነሱስ ክሳዕ እታ ኣቦኡ ዝመደበሉ ግዜ ትሕቲ ሰብ ሕድርን መገብትን እዩ እምበር፣ ንሱን ባርያን በበይኑ የብሎምን። ከምኡ እውን ንሕና ቆልዑ ከለና ኣብ ትሕቲ ምህሮ ቁልዕነት ዓለም ባሮት ኮይንና ነበርና። ምልኣት ዘመን ምስ መጸ ግና ነቶም ትሕቲ ሕጊ ዘለዉ ተሻይጦም ምእንቲ ከውጽኦም፣ ንሕና እውን ንውሉድነት ምእንቲ ክንረክብሲ፣ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዲ ለኣኾ። ውሉድ ስለ ዝኾንኩም ከኣ፣ ኣምላኽ ነቲ ኣባ ኣቦ ኢሉ ዝጽውዕ መንፈስ ወዱ ናብ ልብና ለኣኾ። ደጊም ብድሕሪ እዚ ውሉድ እምበር ባርያ ኣይኮንካን። ውሉድ ካብ ኮንካ ግና ብክርስቶስ ወራሲ ኣምላኽ ኢኻ። እግዚኣብሔር ኣምላኽ ይመስገን። ተንብበያ ነታ ዝደለኹዋ። ደጊም ብድሕሪ እዚ ውሉድ እምበር ባርያ ኣይኮንካን፣ ውሉድ ካብ ኮንካ ግና ብክርስቶስ ወራሲ ኣምላኽ ኢኻ። እግዚኣብሔር ኣምላኽ ይመስገን። እንጽሊ ንሓጺር ጸሎት። ሃሌሉያ። ውሉድ ካብ ኮንካሲ ወራሲ ኣምላኽ ኢኻ። እግዚኣብሔር ኣምላኽ ይመስገን። ሃሌሉያ። ኢየሱስ። ኣባ ኣቦ ዝብል መንፈስ ውልድነት ዝሃበና ጎይታ እግዚኣብሔር ይመስገን። ሃሌሉያ። ኣቦ ዝብል ትብዓት ዝሃበና መንፈስ ቅዱስ እግዚኣብሔር ይመስገን። ሃሌሉያ። ቀደም እኮ ኣባ ኣቦ ዝብል ትብዓት መንፈስ ኣይነበረናን። ሕጂ ግን ብምሕረት እዚ ሃብታም ዝኾነ ኣምላኽ እግዚኣብሔር ኣምላኽ ይመስገን። ሃሌሉያ። ነቲ ቀደም ብዕሽነትና ዝገበርናዮ ኩሉ በደልን ዘይምእዛዝን ንዑ ይሕለፍ ስለ ዝሓደጎ ጎይታ እግዚኣብሔር ኣምላኽ ይመስገን። ውሉድ እቲ ልዑል ተባሂልና ክንጽዋዕ ትብዓት ሂቡና። ሃሌሉያ። ኢየሱስ ብሓቂ ዘሐጉስ ዕጫ እዩ። ኢየሱስ ክጓስየካ ከም የሱስ ዝበለ ይርከብን ልብኻ ኣብ ትሕቲ ጽላል ናይ ኣኽናፉ ውሑስ መጸግዒ ረኺበ ይነብር ኣለኹ ከም ዋልታ ብጸግኡ ተኸቢበ። ሕያዋይ ጓሳ ኢየሱስ ሕያዋይ ጓሳ፣ ሕያዋይ ጓሳ ኢየሱስ ሕያዋይ ጓሳ፣ ሕያዋይ ኣቦ ኢየሱስ ሕያዋይ ኣቦ፣ ሕያዋይ ኣቦ ኢየሱስ ሕያዋይ ኣቦ። ለውሃቱ ካብ ህይወት ይበልጽ ኩል ግዜ ዝርሕርሕ ንዝተበጀዎ ህዝቢ ብምሕረት ዝመርሕ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ ኢየሱስ የለን፣ ከም ጎይታ ኢየሱስ የለን። ከም እግዚኣብሔር ዝበለ የለን፣ ከም ጎይታ ኢየሱስ ዝበለ የለን። ሃሌሉያ። እግዚኣብሔር ኣምላኽና ብጎይታ መድሓኒና ብየሱስ ክርስቶስ ነመስግነካ ኣለና። ዓብዪ ስለ ዝኾንካ ስምካ ይባረኽ። እግዚኣብሔር ኣባ ኣቦ ዝብል መንፈስ ውልድነት ስለ ዝሃብካና፣ ውሉድካ ተባሂልና ክንጽዋዕ ብምሕረት ስለ ዝጸዋዕካና፣ ነቲ ቀደም ዝበደልናዮ ኩሉ በደልን ዘይምእዛዝ ይሕለፍ ስለ ዝሓደግካዮ እግዚኣብሔር ብጎይታ ብመድሓኒና ብየሱስ ክርስቶስ ስም ነመስግነካ ኣለና። እግዚኣብሔር ኣይ ብሓይልናን ኣይ ብክእለትናን እንታይ ደኣ ምሕረትካ ዝተላዕለ እግዚኣብሔር ጸጋኻ ካብ ጸጋኻ ዝተላዕለ እዩ፣ ካብ ለውሃትካ ዝተላዕለ እዩ፣ ካብ ፍቕርኻ ዝተላዕለ እዩ እሞ እግዚኣብሔር ሃሌሉያ። እዚ ሕጂ ንምክሖ ዘለና ስምካ እንተዘይኮይኑ ወላ ሓንቲ ንምክሐሉ ነገር የብልናን እሞ ጎይታ ነመስግነካ ኣለና። እግዚኣብሔር ቃልካ ድማ መንፈስ ቅዱስ ግለጸልና። ክብሪ ኩሉ ንዓኻ ይኹን ብየሱስ ክርስቶስ ስም ኣሜን። እግዚኣብሔር ኣምላኽ ይመስገን። ውሉድ ካብ ኮንካስ ወራሲ ኢኻ ዝብል ቃልና ክንካፈል ናይ ሎሚ እግዚኣብሔር ኣብ ልበይ ዘቐመጠ እግዚኣብሔር ኣምላኽ ይመስገን። እንታይ ካብ ኮንካ? ባርያ ካብ ኮንካ ድዩ ወይስ ውሉድ ካብ ኮንካ? ምክንያቱ ባርያ ናይ ምውራስ መሰል የብሉ። ውሉድ ጥራይ ዝወርስ እግዚኣብሔር ኣምላኽ ይመስገን። ስለዚ ውሉድ ካብ ኮንካሲ ውሉድነት ናይ ውሉድነት ሪዋርድ እንታይ እዩ? ውርሽኻ ኣብ ድሕሪኡ ማለት እዩ። ይመስገን። ስለዚ እግዚኣብሔር ኣምላኽ ይመስገን። ውሉድ እቲ ልዑል ኣምላኽ እግዚኣብሔር ኣምላኽ ይመስገን። ሰብ እኮ ጃጅማስ ዓሻይ ከምዚ ወጣ በዞም ምድራዊ ዝኾኑ ካሉ ነገራት እዩ። ኣነ እኮ እዩ ፍልጠኒ እንደኸና ኢሉ በቲ ምድራዊ ነገር እዩ። ተራፊ ዝኾነ ነገር ኣነስ ወዲ እከለ እኮ እዩ። ሰብ በቲ ተራፊ ዝኾነ በላይ ዝኾነ በቲ ሓላፊ ዝኾነ ምድራዊ ነገር እዩ። ኣቦኡ ይምካሕ ብፍላይ ንእሽተይ ስልጣን ተልያቶ ኢሉ በታ ዘላቶ ስልጣን በታ ምድራዊ ስልጣን ንዓኻ ይምካሐልካ ማለት እዩ። የፈራርሐካ ማለት እዩ። ሕጂ ናይ ሰብ ነገር ብዙሕ እንድዩ፣ ናብቲ ናይ ኣምላኽ ነገር ከዓ ንምለስ። ኣምላኽ እዚ ቀደም ውሉድ ኣምላኽ ኣይነበርና። ናይ እግዚኣብሔር ውሉድ ኣይነበርና ቀደም። ባይ ዘ ወይ ኩሉ ዓለም ዘሎ ህዝቢ ፍጥረት ኣምላኽ እዩ። ኣብ ዓለም ዘሎ ኩሉ ህዝቢ ኩሉ ግን ውሉድ ኣምላኽ ኣይኮነን። ውሉድነትን ፍጥረትን ይፈላለ እዩ። እግዚኣብሔር ኣምላኽ ይመስገን። ውሉድነት እንተ ኣለካ ካብ ኣምላኽ ትካፈሎ ነገር ኣለካ። ካብ ኣምላኽ ትወስዶ ነገር ኣለካ። ኣምላኽ ንዓኻ ሼር ዝገብረካ ነገር ኣሎ። ባርያ እንተ ደኣ ኮይንካ ግን እታ ትግበአካ ግዜታት ምስ ኣገልገልካ ዓድኻ እያ፣ ገዛኻ እያ፣ ናብ ዝነበርካ እያ፣ ናብ ቤትካ እያ። ውሉድ እንተ ደኣ ኮይንካ ግን እግዚኣብሔር ኣምላኽ ይመስገን ካብ ኣምላኽ ትቕበሎ ነገር ኣለካ። ሕጂ ምድራዊ ነገር ክንወርስ ከለና ሲ ኣብቶም ዘለውሉ ንኣብነት ኣቦና ወይ ናይ ኣቦና ሃብቲ ወይ ናይ ገለ ክንወርስ ከለና ንሶም ምስ ከዱ ኢና እንወርሶ ዝያዳ ማለት እዩ። ወይ ከዓ ንሶም ዓቕሚ ምስ ሰኣኑ እዮም ረኪቦምና ዝኸዱ። ሕጂ ንሶም ኣብ ዘየለውሉ ኢና ናቶም ነገር ንወርስ። ኣምላኽ ግን ናይ ኣምላኽ ነገር ግን ንሱ ኣብ ዘለዎ ኢና ንወርሶ። እግዚኣብሔር ኣምላኽ ይመስገን። ሕጂ ንኣምላኽ ምክንያቱ ኣብ ሮሜ ምዕራፍ 8 ቁጽሪ 17 ማለት እዩ። ንኣምላኽ ወረስቱ ንክርስቶስ ከዓ እንታይ ገ መዋርስቱ ነታ ሰማያዊት ስፍራ ነታ ሰማያዊት ቤት ናቲ ክርስቶስ ቀዳማይ ኮይኑ ኣትይዋ። እግዚኣብሔር ኣምላኽ ይመስገን። ንሕና ደኣ ብመን ኮይና ንወርስ ማለት እዩ? ብጎኒ ኣይኮነን ዝውረስ፣ ብሚኒስትሪ ኣይኮነን ዝውረስ፣ ብኻልእ መማለጃ ሂብካ ኣይኮነን ዝውረስ። እንታይ ደኣ እቲ መንገዲ ሓቂ እየ። ብዛዕባ መንገዲ ዝዛረብ ዘይኮነስ እቲ መንገዲ ሓቂ እየ ኣነ እየ። እቲ ህይወት እውን ኣነ እየ። ኣነ መንገድን ሓቅን ህይወት፣ እቲ ህይወት እውን ኣነ እየ። ብዛዕባ ህይወት ዝተዛረቡ ብዙሓት እዮም። ብዛዕባ መንገዲ ዝተዛረቡ ብዙሓት እዮም። በዓል ዮሃንስ መጥምቕ ማለት እዩ። ግን የሱስ ክርስቶስ ግን እንታይ ኢሉ? እቲ መንገድስ ኣነ ባዕለይ እየ፣ እቲ ህይወት እውን ኣነ እየ፣ እቲ ሓቂ እውን ኣነ እየ። እግዚኣብሔር ኣምላኽ ይመስገን። ሃሌሉያ። ስለዚ ፍጥረታት ኩሎም ኣህዛብ ናይ እግዚኣብሔር ውፅኢት ወይ ከዓ ናይ እግዚኣብሔር ፍጥረታት እዮም። ኣህዛብ ብምሎም ማለት እዩ። ወላ ኣህዛብ ጥራይ ዘይኮነ ኩሉ ተፈጥሮ ማለት እዩ ብጀነራሊ። ሕጂ ግን ብዛዕባ ሰብ ስለ ንዛረብ ዘለና ሰብ ኩሉ እንታይ እዩ? ፍጥረት ናይ እግዚኣብሔር እዩ። ኩሉ ሰብ ግን ውሉድ እግዚኣብሔር ኣይኮነን። ምክንያቱ እታ ውሉድነት መሰል ትርከብ መሰል ብምንታይ ትርከብ? ብምእማን ብየሱስ ክርስቶስ ኣቢልካ ነቲ ኣትውት። ስለዚ ሓደ ዘይኣማኒ ከዓ ውሉድ ኣምላኽ ኣይኮነን። ዮሃንስ ምዕራፍ 1 13 ዮሃንስ መጀመርያ የሱስ ክርስቶስ ናብ መን መፅእ ዝብለና? ናብቶም ናይ ገዛ ርእሱ ዝኾነ፣ ናቶም ብስጋ ናቱ ዝኾኑ፣ ብስጋ ናቱ ዝኾኑ ኣይሁድ መፅእ ዝብለና። ንሶም ግን ነቲ ናይ እግዚኣብሔር ምሕረት ክቕበልዎ ኣይደለዮም። ነቲ ናይ እግዚኣብሔር ብነፃ ዝርከብ ስጦታ ወይ ከዓ ህያብ ንዕኡ እንታይ ገይሮሞ? ኣይተቐበልዎን። ስለዚ ዘይተቐበልዎ ከዓ ነቶም ዝተቐበልዎ ዘበሉ ኩሎም ከዓ እንታይ መሰል ናይ እግዚኣብሔር ውልድነት ሂቦ። እግዚኣብሔር ኣምላኽ ይመስገን። ሃሌሉያ። እግዚኣብሔር ኣምላኽ ይመስገን። መሰል ማለት ብኸምኡ ዝርከብ መሰል፣ ብኸምኡ ዝወሃብ መሰል፣ ብኸምኡ ዝርከብ ዋላ ሓንቲ ከይከፈልካሉ ማለት እዩ። እግዚኣብሔር ኣምላኽ ይመስገን። እንታይ ክኾኑ መሰል ሃቦም? ውሉድ ኣምላኽ ክኾኑ ሲ መሰል ሃቦም ይብለና ናይ እግዚኣብሔር ቃል። ሕጂ ናብታ ናይ ሓሳብ ሳስ ግን፣ ኣነ ግን እብል ኣለኹ፣ ወራሲ ብዘመን ቁልዕነት ከሎ ጎይታ ኩሉ ክነሱ ሲ ክሳዕ እቲ ኣቦ ዝመደበሉ ግዜ ትሕቲ ሰብን ሕድርን መገብትን እዩ እምበር ንሱን ባርያን በበይኑ የብሎምን ኢሉ። ሕጂ ወዲ ንጉስ እንተሃልዩ እቲ ቤት ወይ ደቂ ንጉስ እንተ ደኣ ሃልዮም፣ ባራይ እውን እንተሃልዮም ዘገልግሉ፣ ወዲ 5 ወዲ 10 ኮይኑ ክወርስ ኣይክእልን እዩ። ክሳብቲ ዕድመኡ ዝመደበሉ፣ ዓቕሚ ኣዳም ክሳብ ዝመጽእ፣ ወይ ከዓ ክሳብ ኣቦ ክሳብ ዝመደበሉ፣ ክሳብ ዝመጽእ፣ እቲ ምልኣት ክሳብ ዝመጽእ፣ ኣብ ትሕቲ መን እዩ? ኣብ ትሕቲ እቲ ባሮት እዩ ዝኸውን። ኩሉ ውሳኔታት ብመን እዩ ዝብል? በቶም ባሮት እዩ ዝምእዘን። ኩሉ ነገሩ ማለት እዩ። ሕጂ ውሉድነት ስለ ዘለዎ ይስዑ ይወርስ ማለት ኣይኮነን። ክሳብቲ ኣቦኡ ዝመደበሉ ዘመን ምልኣት ክሳዕ ዝመጽእ ግን ይጽበ እዩ። ብመን እዩ ዝእለ? በቶም ባሮት እዩ ዝእለ። ኩሉ ሓላፍነት ናይቲ ቆልዓ ዝወስዱ መን እዮም? እቶም ባሮት እዮም። መዓስ ክሳብ ዝመጽእ? እቲ ምልኣት ክሳዕ ዝመጽእ፣ እቲ ግዜ ክሳዕ ዝመጽእ ኣብ ትሕቲ ባሮት እዩ። ዋላ ሓንቲ ነገር ዘፍልዮም ነገር የብሎም። ንሱ፣ እቲ ባርያን እቲ ቆልዓ ማለት እዩ። እግዚኣብሔር ኣምላኽ ይመስገን። ስለዚ እንታይ ኢሉ? ከምኡ እውን ንሕና ቆልዑ ከለና ኢሉ። ንሕና እንታይ ከለና? እቶም ኣመንቲ ሲ ቆልዑ እንከለና። እቶም ኣመንቲ ዘይኣመንቲ እንከለና። እቶም ውሉድ ኣምላኽ እዚ ውሉድነት ከይተቐበልና እንከለና። ከምኡ እውን ንሕና ቆልዑ ከለና ኣብ ትሕቲ ምህሮ ቁልዕነት ዓለም ባሮት ኮይንና ነበርና ኢሉ። ኣብ ምንታይ? ኣብ ትሕቲ ምህሮ ቁልዕነት እዛ ዓለም እዚኣ ሲ ባሮት ኮይንና ነበርና። ሕጂ ናብ ሮሜ ንኺድ። ሮሜ ምዕራፍ 6። ካብ 16 ገይረ ከንብባ እየ። ንምእዛዝ ባሮት ክትኮኑ ንርእስኹም እትህብዎ፣ ንምንታይ? ንምእዛዝ ባሮት ክትኮኑ ንርእስኹም እትህብዎ ንሓጢኣት እንተኾይኑ ንሞት። ንምእዛዝ እንተኾይኑ ንጽድቂ። ነቲ ትእዘዝዎ ባሮት ከም ዝኾንኩም ዶ ኣይትፈልጡን ኢኹም? እንታይ? ነቲ ትእዘዝዎ ሲ ንዕኡ ባሮት ከም ዝኾንኩም ዶ ኣይትፈልጡን ኢኹም? ሕጂ ንምንታይ ኢና ንእዘዝ ነርና ንሕና ኸ? ቀደም ንጎይታ ኣይኮና ንእዘዝ። ነቲ ሓለቃ ስልጣናት ኣየርና ንእዘዝ ነርና። ኤፌሶን ምዕራፍ 2 ኣለና። ቀደም ዘይኣመንቲ ከለና ማለት እዩ። ቀደም ናብ ጎይታ ከይመጻና ከለና፣ ውሉድነት ከይተቐበልና ከለና፣ እታ ናይ ደሓን 17 ክንብባ። ቀደም ባሮት ሓጢኣት ነይርኩም፣ ካብ ሓጢኣት ሓራ ምስ ወጻእኩም ንጽድቂ ተገዛእኩም። ነቲ ተዋህበኩም ምሳሌ ምህሮ ካብ ልቢ ስለ እተኣዘዝኩሞ ግና ንኣምላኽ ስብሓት ይኹኖ። ሕጂ እግዚኣብሔር ኣምላኽ ይመስገን። ቀደም ሲ ባሮት እንታይ ኢኹም ነይርኩም ዝብለና? ባሮት ሓጢኣት። ባሮት ናይ ምንታይ? ንሕናስ ባሮት ናይ መን? ናይ ሓጢኣት ባሮት። ሕጂ ባራዩ ስለ ዝኾንና ከዓኒ ሓጢኣት ከም ድላይና ከም ድላዩ ዝገብረና ማለት እኮ እዩ። መቸም ጎይታ ነቲ ባርያኡ ከም ድላዩ ዝገብሮ። ብኻልእ ኣባቲ ጎይታናስ ምን ነይሩ ማለት እዩ? ሓጢኣት ወይ ከዓ እቲ ክፉእ ማለት እዩ። ሕጂ ብኡና ንዝወር ነርና። ብለሽ እዩ። ባሮት ሓጢኣት ከለኹም ሲ ካብ 20 እየ ዘንብብ ዘለኹ፣ 6 ማለት እዩ። ባሮት ሓጢኣት ከለኹም ሲ ካብ ጽድቂ ውጻት ሓራ ኢኹም ዝነበርኩም። ሕጂ እግዚኣብሔር ኣምላኽ ይመስገን። ሕጂ ናብታ ታሪኽ ክንምለስ እሞ ናብታ ናይ ገላትያ። እግዚኣብሔር ኣምላኽ ይመስገን። ምልኣት ዘመን ምስ መጸ ግና ኢሉ። ሕጂ ባሮት ሓጢኣት ነርና ኢና። ባሮት ክፋት ነርና ኢና። ኣብ ሓለቓ ስልጣናት ኣየራት ንግዛእ ዝነበርና፣ ኤፌሶን ምዕራፍ 2 ካብ 1 ጀሚርካ ማለት እዩ። ሕጂ ሰብ ይፍቶ ኣይፍቶ፣ ይረዳእ ኣይረዳእ እዩ። ብጎይታ የሱስ ኣብ ዝሃለወ ሃልዩ ቦታ፣ ግድን ናብ ፔንቴኮስታል ሙቭመንት ጥራይ ኣይኮነን። ኣብ ዝሃለወ ሃልዩ የሱስ ክርስቶስ ተተቐቢሉ ጽቡቕ። ተዘይኮይኑ ግን ብመን እዩ ዝግዛእ? ብሓለቓ ስልጣናት ኣየራት። ኣይ፣ ናይ ኮንኩን ዘሎ ናይ እግዚኣብሔር ቃል ይኹን ዝብል። ሕጂ ምልኣት ዘመን ምስ መጸ ግና ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውፅኦም፣ ንሕና እውን ምልኣት ምስ ዘመን፣ እቲ ዘመን ምስ መልአ ማለት እዩ። እቲ ኣምላኽ ዝመደቦ ዘመን ምስ መልአ፣ እዚ ምልኣት ዘመን ኢልዎ ዘሎ ዳሕረዋይ ዘመን ማለት ብኻልእ ኣበሃህላ። ኣብ ግብረ ሃዋርያት ምዕራፍ 2 እውን ረኽበና። ግብረ ሃዋርያት ምዕራፍ 2 ንረኽቦ ኣብቲ እዚ ዮኤል ምዕራፍ 2 ጥቕሲ 28 ዘሎ ሓሳብ እዩ። ዳሕራይ ዘመን ኢልዎ ዘሎ እዚ ምልኣት ዘመን ማለት እዩ። እግዚኣብሔር ኣምላኽ ይመስገን። ምልኣት ዘመን ክርስቶስ ዝመጸሉ ዘመን። ንሱ እቲ ምልኣት ዘመን ዝበሃል ኣምላኽ ይመስገን። ምልኣት ዘመን ደሓን ተወሳኺ ክትኮነና ኣብ ኤፌሶን ምዕራፍ 1 ጥቕሲ 8 ክሳብ 10። ከምቲ ብኡ ዝመደቦ ስምረቱ ኢሉ ነቲ ምስጢር ፍቓድ እናፍለጠና፣ ነታ ምልኣት ዘመን እየ ከብርህልኩም ደልየ ማለት እዩ። ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓድ እናፍለጠና፣ ነቲ ናይ ምልኣት ዘመናት መጋብነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ፣ ብኹሉ ጥበብን ብኹሉ ኣእምሮን ነቲ ጸጋኡ ኣባና ወሓዞ ኢሉ። ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓድ እናፍለጠና፣ ነቲ ናይ ምልኣት ዘመናት መጋብነቱ፣ ነቲ ናይ ምልኣት ዘመናት መጋብነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ፣ ብኹሉ ጥበብን ብኹሉ ኣእምሮን እንታይ ገበሮ? ነዚ ጸጋኡ ሲ ኣባና ወሓዞ። ደሓን ናብ ካልእ ሓሳብ መታን ከይትወስድና፣ እዛ ካልእ ሓሳብ እንዲ ዘለዋ ኸዓ ግን ነታ ናብ ምልኣት ዘመን ንዓ ክወስድ ደልየ ማለት እዩ። ነታ ምልኣት ዘመን የሱስ ክርስቶስ ዝመጸሉ ዘመን። ካብ ምንታይ ሓራ ከውፀና? ካብ ባርነት ሓጢኣት ሓራ ንምእታን ከውፀና። ምልኣት ዘመን ሲ መጺኡ። እቲ ምልኣት ዘመን ከዓ መዓስ እዩ? የሱስ ክርስቶስ ዝመጸሉ ዘመን። እግዚኣብሔር ኣምላኽ ይመስገን። ስለዚ እቲ ምልኣት ዘመን ምስ መጸ፣ ከምቲ ውሉድ ኣብ ትሕቲ ባሮቱ ዝኾነ፣ እቲ ግዜ ምስ በጽሐ ከዓ እንታይ ይመርጎም? ሕጂ እቶም ባሮቱ፣ እቶም ባሮት ተገይሮም ዝሓዙ ሒዞም ናብኦም ዝኸዱ? ናይ ዓዶም። እቲ ውሉድ ግን እቲ ኣብ ትሕቲ እቶም ባሮት ዝነበረ ግን እንታይ ይኮን? ንሱ ንግስነት ሒዙ ኮፍ ይብል። ውሉድ እንታይ ስለ ዘለዎ? ውሉድነት ስለ ዘለዎ ኮፍ ይብል። ውሉድነት ብጻዕሪ ኣይኮነን፣ ብምእማን እዩ። ብምእማን እዩ ውሉድነት ትርከብ። እግዚኣብሔር ኣምላኽ ይመስገን። ሃሌሉያ። ሕጂ ውሉድ ንኽንከውን ከዓ ኣነ ኣብዚ ኣለኹ እግዚኣብሔር ውሉድ ግበረኒ ኢልና ኣይኮናን ውሉድ ኮይንና። ኣይትርስዐኒ ኣብዚ ኣለኹ ንእከለ ውሉድ ጌርካዮ ንዓኻ ከይገበርካኒ ከይትኸይድ ኢልና ኣይኮንናን ንኣምላኽ እንታይ ንገብሮ? ውሉድ ግበረኒ ንብሎ። እግዚኣብሔር ኣምላኽ ይመስገን። ኣብ ዮሃንስ 15:16፣ ወንጌል ዮሃንስ ማለት እዩ። 15:16። ኦኬ፣ ከምዚ ዝብል ሓሳብ ኣሎ። እግዚኣብሔር ኣምላኽ ይመስገን። ኣነ ሓረኹኹም እምበር፣ መን ሓረኹኹም? ንስኹም ሓረኹም ዝብል ዘሎ? ምኽንያቱ ከምኡ ከይከውን ከዓ ኣብ ሮሜ ምዕራፍ 5 ከዓ ገና ሓጥኣን ከለኹም ኮይና ኣሎ። ንኣምላኽሲ ኳሊፋይ ዘብል ነገር ከይነበረና እንከሎ ከሐጎስና እዩ ከለና። ኣምላኽ ተሐጒስናዮ ደኣ እሞ ብወዱ ክሕጎስ ዘለዎ መጀመርያ እምበር ብኣና እንታይ ዘሐጉስ ነገር ነርና? ኣምላኽ ብወዱ እዩ ተሓጒሱ መጀመርያ እኮ። ምኽንያቱ ንሱ ፐርፌክት ዝኾነ መስዋእቲ ስለ ዝኾነ። እግዚኣብሔር ኣምላኽ ይመስገን። እምበር ንሕና ደኣ መዓስ ኢና እሞ ንኣምላኽ እነሐጉሶ? ኣብ ክርስቶስ ኮይና ግን ነሐጉሶ። ኣሜን ዶ? ኣብ መን ኮይና? ኣብ ክርስቶስ ኮይና ግን እንታይ ንገብሮ? ነሐጉሶ ንኣምላኽ። ምኽንያቱ እንታይ ስለ ዘለና? መንፈስ ውሉድነት ኣብ ውሽጥና ስለ ዘሎ። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ኣነ ሓረኹኹም እምበር ንስኻትኩም ኣይሓረኹምን። ኣነ መረጽኩኹም እምበር ንስኻትኩም እንታይ ገበርኩምኒ? ኣይመረጽኩምንን። ክትከዱን ፍረ ክትፈርዩን ፍረኹም ነባሪ ክኸውን ነቲ ብስመይ ዝለመንኩምዎ ዘበለ ምእንቲ ክህበኩም ነዚ መደብኩኹም ኢሉ። ሕጂ እታ ዘልያ ዘለኹ እታ ኣነ ሓረኹኹም። ስለዚ ኣነ ይጸዊዐኩም። ብኻልእ ኣበሃህላ ንስኻትኩም ሲ ኣይደለኹምንን ማለት እኮ እዩ። በቲ ካልእ ተረዲእናዮ። ንስኻትኩም ሲ ኣይደለኹምንን። ግን ኣምላኽ ኣነ እንታይ ገይረኩም? ኣነ ግን ጸዊዐኩም። ኣነ ግን መሪጸኩም። ኣነ ግን ንዑ ኢለኩም። ኣነ ግን ወደይ ሂበኩም። እግዚኣብሔር ኣምላኽ ይመስገን። ስለዚ ኣምላኽ እንታይ ገይሩ ዝገበረና? ሓረየና። ኣምላኽ መሪጹና። እንታይ ርእዩ? ዜሮ። ሓንቲ። እንታይ ዳ ርእዩ? እግዚኣብሔር ኣምላኽ ይመስገን። እሳ ፍጽምቲ መስዋእቲ እያ፣ እታ ናይ ክርስቶስ መስዋእቲ። ኣባና ፍጽምነት ወላ ሓንቲ ነገር የለን። እሳ ግን እንታይ እያ? ፍጽምቲ እያ። ሰብ ግን ነዛ ፍጽምቲ እሞ ከዓ ብምንታይ ትርከብ? ብናጻ። ብናጻ ትርከብ ሲ ብገንዘብ ስለ ዘይረኸባ ክምካሕ ስለ ዝደሊ ኣይደልያን። እታ ብናጻ ትርከብ ማለት እዩ። ሕጂ ዝኾነ እንተ ሪኢኹም ሲ ኣይኮነን ብናጻ ኮይኑ ሲ 50% ኦፍ ተተባሂሉ ሲ ኩሉ ኣሪጋ ትሕዝ። ኣይኮነን ድዩ? እዘን ኣብዚኣ ዘለዋ ባዶ ቦታስ መሊአን ኣለዋ መጀመርያ። እንታይ ተኾይና? 50% ኦፍ ተተባሂላ ማለት እዩ። ክንደይ ከም ዝነበረ ተዋግኦ ክንደይ? I don't know፣ ኣይንፈልጣና። ምናልባት እንተ ናይተ ዋጋ ኣማሊሶም እውን ገይሮማ ክኾኑ ይኽእሉ እዮም። ንኣብነት ሲ ዋጋ እንተ ደኣ 25 ኮይኑ፣ እሞ ብ50 ዋጋ 25 ማለት እዩ። እሞ ብ50 ሕጂ ናይቲ 25 50% ዋጋ 50% ኦፍ ይብሉኻ። ሕጂ ብ25 ኢኻ ትወስዳ ዘለኻ። ዋጋ ከ እንታይ እያ? 25 እያ። ማለት ኣይንፈልጦና ማለት እዩ። እቲ ዋጋ ናይቲ ክንደይ ኦሪጂናል ክንደይ ከም ዝመሰ ኣይንፈልጦና። ስለዚ እንታይ ክብል ደልየ? እግዚኣብሔር ሲ ብናጻ ሂቡና እንከሎ ኣምላኽ ብናጻ ንዑ ክውሰድ እናበለና ንሕና ግን እንታይ ንገብርና? ኣይንደልና። ኣብ ሮሜ ምዕራፍ፣ ቲንክ ምዕራፍ 10 ይመስለኒ። እወ፣ 3ን 4ን ሮሜ ምዕራፍ፣ ጥቕሲ ምዕራፍ 10 ኮይና፣ ጥቕሲ 3ን 4ን። ክርስቶስ ነቲ ዝኣምን ዘበለ ኩሉ መደምደምታ ሕጊ ንጽድቂ እምበር፣ ጽድቂ ኣምላኽ ሰኣን ምፍላጦም፣ ጽድቂ ርእሶም ክተኽሉ ብምድላዮም። ብምንታይ? ነቲ ናይ ኣምላኽ ጽድቂ እንታይ ገይሮሞ? ኣይተቐበልዎን፣ ዕሽሽ ኢሎሞ። ክርስቶስ ጽድቂ ኣምላኽ ሰኣን ምፍላጦም፣ ጽድቂ ርእሶም ክተኽሉ ብምድላዮም ሲ ንርእሶም ኣብ ትሕቲ ጽድቂ ኣምላኽ ኣይግዝእዋን። እንታይ ደልዮም? ጽድቂ ገዛ ርእሶም ክተኽሉ ደልዮም። ጽድቂ ገዛ ርእሱ፣ ጽድቂ ገዛ ርእስና ከዓ እግዚኣብሔር ኣይፈትዎን እዩ። ጽድቂ እታ ብክርስቶስ እትመጽእ ጥራይ እግዚኣብሔር ዝቕበላ። ጽድቂ ገዛ ርእስና ጨርቂ ኢልዎ ኣሎ፣ ናይ ገዛ ርእስና ጥራይ ሽሙ። ጽድቂ ጨርቂ ኢልዎ። ኣምላኽ ዝቕበላ ጽድቂ እታ ብክርስቶስ ኣቢልና ነርእያ ጽድቂ እያ። እግዚኣብሔር ኣምላኽ ይመስገን። ምኽንያቱ እታ ብክርስቶስ ዝግበር ጽድቂ ካብ ግብሪ ኣይኮነትን፣ ካብ ምእማን እያ። እግዚኣብሔር ኣምላኽ ይመስገን። ስለዚ፣ ባይ ዘ ወይ እንጸድቅ ከዓ፣ ከምቲ ኩሉ ግዜ እንብሎ ብምእማን እምበር ብምስራሕ ኣይኮነትን። ኣይኮነን ድዩ? ኣይኮነትን። ኣምላኽ ብዝሰርሖ ስራሕ ሲ ንሕና ብምእማን ንኣቶ። እንታይ ዝግበሮ? ኣምላኽ ብዝሰርሖ ንሕና ኸ ምንኣምኖ። ምኽንያቱ እታ ናይ እግዚኣብሔር ፍቕርስ ብስራሕ እያ ተገሊጻ። ብስራሕ ካነሳ ክርስቶስ ኣብ መስቀል ኤሎሄ ኤሎሄ ላማ ሰበቅታኒ ብምባል ማለት እዩ፣ ብመስዋዕቲ እያ ተገሊጻ። ስለዚ ኣምላኽ ይሰርሐልና፣ ንሕና ከዓ ብምእማን ብኸምኡ ንኣትዋ። ሕጂ ኣምላኽ ይሰርሕ፣ ንሕና ከዓ ንኣምን። ስለ ሸተት ኢልካ ናበይ ምእታው? ናብታ መንግስቲ ኣምላኽ ምእታው። መክንያቱ ኣሜሪካ ፈርስት ወርልድ ዝበሃል ቀዳማይ ዓለም ብኸንደይ ሩባን ኩርባን ዘይመጻ ሰብ። 12 ሓደ ሰብ ድዩ? 12 ሃገራት በፂሐ ዘለኒ ናብ ኣሜሪካ ንምእታው ማለት እዩ። ብላቲን ኣቢልካ ድዩ፣ ኤውሮጳ ድዩ፣ ራሻ ድዩ ከይተረፈ። ሕጅስ 12 ሰብ ኣብ መበል 12 ኣሜሪካ ምዃን እዛ ምድራዊት ነገር ማለት እዩ። ጋብለሽ ኣሜሪካ ማለት እዩ። ብኩሉ ነገር፣ ኣሜሪካ ጎይታ ይባርኽና ንኩሉ ግዜ። ግን እንታይ ክብለኩም፣ ምስቲ መንፈሳዊ ነገር ማች ክነወዳደሮ እንከለና ማለት እዩ። ሕጂ ኣምላኽ ሲ ብናጻ ሂብካ ከሎስ እምብለይ ትብል። ጽድቂ ገዛ ርእስኻ ክትትክል ምላይካ ማለት እዩ። ንዓ ብኸምኡ ውሰድ፣ ውሰድ። ኣብ ኢሳያስ እውን ኣሎ። ብኸምኡ ኣቱም ገንዘብ ዘለኩም ዝብለና የለን። ገንዘብ ዘይብልኩም ዘለኩም ዘይኮነ ሲ ገንዘብ ዘይብልኩምስ ብኸምኡ ውሰዱ። ንዕኡ እቲ ጽምእኹም እንታይ ግበሩ? ኣርውዩ። ምጽማእ ጥራይ ዘድልየካ። ገንዘብ ምሓዝ ኣይኮን ዘድልየካ። እ? እግዚኣብሔር ኣምላኽ ይመስገን። ስለዚ እቲ ሓደ ናይ እግዚኣብሔር ሰብ ሲ ሓደ ግዜ ዝተወልደ ክልተ ግዜ ይመውት ኢሉ። ክልተ ግዜ ዝተወልደ ግን ሓደ ግዜ ይመውት። ሓደ ግዜ ዝተወልደ ክልተ ግዜ ይመውት። ክልተ ግዜ ዝተወልደ ግን እንታይ? ሓደ ግዜ ይመውት። ረዳእትኩም ድያ? ሕጂ ሓንቲ ግዜ እንተ ደኣ ብስጋ ተወሊድካ፣ ብመንፈስ ተዘይተወሊድካ ክልተ ግዜ ኢኻ ትመውት። ብመንፈስን ብስጋን ትመውት ማለት እዩ። ክልተ ግዜ እንተ ደኣ ተወሊድካ ብስጋን ብመንፈስ ግን እንታይ? እታ ሓንቲ ሞት ጥራይ ንዓኻ ትበጽሐካ ማለት እዩ። እሳ እውን መሰጋገሪትካ እያ። እ? እሳ እውን ብሪጅ እያ ማለት እዩ። ስለዚ ኣምላኽ ይመስገን። እቲ ውሉድነት እዚ ኣምላኽ ከመይ ዝበለ ፍቕሪ ኣፍቂሩና፣ እግዚኣብሔር ኣምላኽ ይመስገን። ውሉድ ኣምላኽ ዋላ ዮሃንስ ምዕራፍ፣ ቅድሚ ዮሃንስ ምዕራፍ 3 እውን ኣሎ። ረኣዩ ውሉድ ኣምላክ ክንበሃል ሲ እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ እውን ኢና። ነዚ ከዓ ዓለም ንዕኡ ኣይፈለጠትን እሞ ንዓና ኣይትፈልጠናን እያ። ኣቱም ፍቑራተይ፣ ሕጂ ውሉድ ኣምላክ ኢና፣ እንታይ ከም ንኸውን ገና ኣይተገልጸን። ንሱ ምስ ዝግለጽ ግና ከምታ ዘለዎ ክንሪኦ ኢና፣ ንዕኡ ከም ንመስል ንፈልጥ ኢና። እታ መጀመርያ ድያ ዘለኹ፣ ረኣዩ፣ ረኣዩ ኢሉ። ረኣዩ፣ ኣስተውዕሉ። ውሉድ ኣምላክ ክንበሃል ሲ እቲ ኣቦ ከመይ ዝበለ ፍቕሪ ሃበና ኢሉ። ናይ እግዚኣብሔር ውሉድ ተባሂልና ክንጽዋዕ ሲ እግዚኣብሔር ሲ ከመይ ዝበለ ፍቕሪ እዩ ኣፍቂሩና ንዓና፣ ከመይ ዝበለ ውህበት ሂቡና ንዓና ይብል ዘሎ ሃዋርያ ዮሃንስ ማለት እዩ። ነዚ ናይ ፍቕሪ ሃዋርያ እግዚኣብሔር ኣምላኽ ይመስገን። ስለዚ እቲ ሮሜ ምዕራፍ 8 መነብባ ናብታ ሓሳበይ፣ ሮሜ ምዕራፍ 8። ውሉድ ካብ ኮንካ፣ ሕጂ ካብ ታዕሊ፣ ካብ 14፣ ንስኻትኩም እሲ ነቲ ንብኡ ጌርና ኣቦ፣ ኣባ ኣቦ ኢልና ንጽውዓሉ መንፈስ ውሉድነት ኢኹም ተቐበልኩም እምበር መንፈስ ባርነት ኢሉ። ከም ብሓድሽ ንፍርሃት ኣይተቐበልኩም። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ብምንታይ ዝምርሑ? ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ውሉድ ካብ ኮንካ ነቲ ከዓ እቲ መንፈስ ባዕሉ እዩ ምስ ኣብ መንፈስና ኮይኑ ዝምስክር። ጅባዕ ንሕና ኣይኮንና ንምስክርኩም። እቲ መንፈስ እዚ ወደይ ኢሉ ይምስክረልና። እቲ መንፈስ ባዕሉ እዩ እንታይ ገይርና ዝምስክረልና። እግዚኣብሔር ኣምላኽ ይመስገን። ውሉድ ካብ ኮንካ ወራሲ ድማ ኢና። ውሉድ ካብ ኮነኸ ወረሲ ድማ ኢና። ንኣምላኽ ወረሱ ንክርስቶስ ከዓ መዋርሱ ኢና። ምስኡ ሓራሳዊ መከራ ተጸገብና፣ ምስኡ ድማ ክንከብር ኢና ኢሉ። ቀሪለ ዘለኹ፣ እታ ውሉድ ካብ ኮንካ እንታይ እያ? ወረሲ ድማ ኢና። ንኣምላኽ ወረሱ፣ ንክርስቶስ ከዓ መዋርሱ። እግዚኣብሔር ኣምላኽ ይመስገን። ሃሌሉያ፣ ክብሪ ንኣምላኽ ይኹን። ስለዚ እታ ብልክዕ እንተ ደኣ መንነትካ ፈሊጥካ ማለት እዩ፣ ውሉድ ምዃንካ። ሓደ ሓደ ግዜ እኮ ውሉድ ከለናስ ከም ባሮት ኢና ንመላለስ። ውሉድ ምዃንካ እንተ ደኣ እቲ ምሻለ ካብቲ ዝነበረካ ሪቨሌሽን እንተ ደኣ ወሲድካ፣ ምግላጽ እንተ ደኣ ወሲድካ፣ እቲ ናትካ ምግላጽ እንተ ደኣ ፕሮግረሲቭ እንዳዓበየ ከይዱ ማለት እግዚኣብሔር ኣምላኽ ይመስገን። እንታይ ኢኻ? ከም ኣነባብራ ውሉድ ኢኻ ትነብር። ከም ኣነባብራ ባርያ ትነብር ኢኻ። እግዚኣብሔር ኣምላኽ ይመስገን። That's why ከዓ ነቲ ውሉድነትኩም እሲ ከዘክረኩም ደልየ ኣለኹ። ትፈልጥዎ እንደኹም፣ ግን ከዓ ከዘክረኩም ደልየ። እግዚኣብሔር ኣምላኽ ይመስገን። ስለዚ እቲ by the way ንቅድመይ ከዓ ከይረስዕዋ፣ ክልተ ዓይነት ውሉድነት እዩ ዘሎ። ክልተ ዓይነት ውሉድነት ዘሎ። እቲ ሓደ ውሉድነት ናይ ኢየሱስ ክርስቶስ ውሉድነት፣ ባህሪ ኣምላኽ። እሱ ውሉድ ኣምላኽ ምሽ ይብሎ? ብምንታይ ውሉድ ኣምላኽ? ብባህሪኡ። ብባህሪኡ እንታይ? ሕጂ ዕብራውያን ምዕራፍ 1 ኣምላኽ ብዙሕ ሰዓን ብዙሕ መንገድን ቀደም ነቦታትና ብነቢያት ገይሩ ተዛረቦም። ኣብዘን ዳሕሮት መዓልታት፣ ኣብዘን ዳሕሮት መዓልታት ማለት እታ ምልኣት ዘመን ማለት እዩ። ርዳትኩም? እታ ምልኣት ዘመን እያ እታ ዳሕሮት መዓልታት ኢልዋ ዘሎ እዚኣ። ምክንያቱ ክርስቶስ ብድሕሪኡ ስለ ዘምጽኣ ዘሎ። ኣብዘን ዳሕሮት መዓልታት ንዓና በቲ ወራሲ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና። ንሱ ኢሉ ሕጂ ታልያ ዘለኹ። መን? ክርስቶስ ወዲ ኣምላኽ። ንሱ ናይ ክብሩ ነጸብራቕን ቅርጺ ባህሪኡ እንከሎስ፣ very important point እዩ። ንሱ ናይ ክብሩ ነጸብራቕን ቅርጺ ባህሪኡ እንከሎ፣ ኩሉ ብሓይሊ ቃሉ ጸይሩ ከሎስ፣ ምንጻህ ሓጢኣትና ምስ ገበረ፣ ኣብ ላዕሊ ኣብ የማን ግርማ ተቐመጠ። ስለዚ he is the exact image of being God። ሕጂ ኣምላኽ ዝመስል ዘይኮነሲ፣ ንሱ እንታይ እዩ? ብልክዕ ኣምላኽ እዩ ንሱ። ብምንታይ? ብባህሪ። ብምንታይ ኢለኩም? ብባህሪ። ናይ ባህሪ ውሉድ እዩ ንሱ። ዝተወልደ እምበር ዘይተፈጥረ ኢሎም እቶም ኣቦታት ኣብ ኒቅያ። ዝተወልደ እንታይ ዝገበረ? ዘይተፈጥረ። ሕጂ የሱስ ክርስቶስ ብዙሕ ናይ ውሉድ ዝብል ብዙሕ ነምጽእ ንኽእል ኢና። ከይበጽሐና ድሓን። ምክንያቱ ናብ መስቀል ዝብጽሕቲ እውን ንሳ እንድያ። ውሉድ ኣምላኽ እንተ ኢሉ ኣምላኽ እዩ ማለት እዩ። ሰብ ክነስኻሲ ማዕረ ኣምላኽ ክነስኻ። ስለ ሰናይ ግብርኻ፣ ስለ ጽቡቕ ግብረታትካ፣ ስለ ሕሙማት ምፍዋስካ፣ ስለ ምዉታት ምትሳእ ኣይኮ ኣይኮነን። እንታይ ደኣ? ሰብ ክነስኻ፣ ንስኻሲ ብኻልእ ኣባህላስ ወዲ ዮሴፍ ክነስኻ፣ ወዲ ማርያም ክነስኻ፣ ኣሕዋትካ ሰብ ከለዎሲ መን ኮይንካ ንስኻስ ወዲ ኣምላኽ ትብለና? ወዲ ኣምላኽ ማለት ኣምላኽ ማለት እዩ። ስለዚ የሱስ ክርስቶስ እንታይ እዩ? Exact God። Exact። ሕጂ እግዚኣብሔር ኣምላኽ ይመስገን። እሱስ ብልክዕ ኣምላኽ እዩ፣ እግዚኣብሔር ኣምላኽ ይመስገን። ስለዚ ብምንታይ? ብባህሪኡ። ብባህሪኡ። ሕጂ ሓዝዋ እዚኣ፣ እዛ ብባህሪኡ። ብባህሪኡ፣ በቃ። ብባህሪኡ እሱ ውሉድ ኣምላኽ እዩ። ኦኬ፣ ስለዚ የሱስ ክርስቶስ ብባህሪኡ ውሉድ ኣምላኽ እዩ። ዋን። ኦኬ። እታ ካልኣይቲ ኸኣ ናይ ጸጋ ውሉድነት። ናይ ምንታይ? ናይ ጸጋ ውሉድነት። መን? ኣነ ንስኻትኩም ማለት ነው። ናይ ጸጋ ውሉድነት። ኦኬ፣ ሕጂ ብባህሪናሲ ውሉድ ኣምላኽ ከም ዘይነበርና፣ እታ ዓንተቦ ነጊረኩም ዝነበርኩ ሓሳብ፣ ኤፌሶን ምዕራፍ 2። ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣናት ኣየር ተመላለስኩም፣ ብበደልኩም ብኣበሳኹም ብሞታት ዝነበርኩም ንዓኻትኩም ህያዋን ገበርኩም። ንሕና ኩላትና ነቲ ናይ ስጋን ናይ ሓሳባትን ድሌት እናገበርና፣ ቀደም ብትምኒትን ብስጋ ምሳታቶም ንነብር ነበርና። ከም ተኳረት እውን ብባህሪና፣ እንታይ ኢልዋ ኣሎ? ብባህሪና ደቂ መን? ደቂ ኣምላኽ ኣይኮነን ዝብለና ዘሎ። ከምቶም ካልኦት እውን ብባህሪና ደቂ ቁጥዓ ነበርና። ብምንታይ? ብባህሪናስ ደቂ ምንታይ ኣይኮናን? ደቂ ኣምላኽ ኣይኮናን ነርና ማለት እዩ። የሱስ ክርስቶስ ብባህሪ ወዲ ኣምላኽ እዩ። ከምቲ ኣንተ ዝነገርኩም ማለት እዩ። ንሕና ግን ብባህሪና ውሉድ ኣምላኽ ኣይነበርናን። ደቂ ምንታይ? ደቂ ቁጥዓ። ኣብ ሉቃስ ምዕራፍ 3 እውን ይመስለኒ፣ ዮሃንስ መጥምቕ ነቶም ክጥመቑ ዝመፁ እንታይ ኢሎም ኣሎ? ኣቱም ውሉድ ኣትማን፣ ካብቲ ዝመፅእ መዓት ዳ ከም ትነግዳ መን ነገረኩም ኢሉ። ውሉድ እንታይ? ውሉድ እንታይ? ኣትማን፣ ተመን። ንሰብ ዶ ተመን ትብሎ ኸ? ሕጂ እቲ ተመን ክብሎም ከሎ፣ ቆሮንጦስ ምዕራፍ 11 ኣሎ። ከም፣ ያ፣ ንሄዋንሲ እቲ ተመን ብምንታይ እዩ? ብተንኮል እዩ ስሒትዋ። እታ ተመን ትብል ሕጂ ተንኮል፣ ክፍኣት፣ ክፉእ ግብሪ፣ ካራክተር እያ ትውክል ማለት እዩ። እታ ክፍኣት ነቲ ተመን ኢልዎም ዘሎ፣ ክፉኣት፣ መታለልቲ፣ ከምኡ እያቶም፣ ዛትስ ዋይ እቶም ውሉድ ኣትማን ኢልዎም ዘሎ። ግብሮምሲ ክፉእ ስለ ዝኾነ፣ ብፍላይ ነቲ ምትላል፣ ነቲ ምትላል ዝብል ዝያዳ ይውክል ማለት፣ እግዚኣብሔር ኣምላኽ ይመስገን። ስለዚ ተመን ከዓ ብምንታይ እዩ ተራኢልዋ? ንሄዋን ብምትላል እዩ። ማለት ኣታሊልዋ እዩ። ሰይጣንስ እንታይ እዩ ዝብለኩም መስልኩም? ብሓቂ ብሓቂ ሓሶት ዝብለኩም ኣለኹ እዩ ዝብል። ኣምላክ እንታይ ይብላ? ብሓቂ ብሓቂ ይብለኩም ኣለኹ። ሕጂ ስለምንታይ እዚኣ ይብሉ? ኣብዚ ፍጥረት፣ ሰለስተ ነገር ተዛሪቡ። ከም ኣምላክ ክትኮኑ ኢኹም ኢሉ። ኮይኖም ድዮም? ጽቡቕን ክፉእን ክትፈልጡ ኢኹም ኢሉ። ፈሊጦም። እታ ሓንቲ ከ እንታይ ነይራ? ሞት ከዓ ኣይትመኑ ክትሞትኩም። ሕጂ ሰይጣንስ ሓዋዊሱ እዩ ዝበካ ማለት እዩ። እቲ ኩሉ ግዜ እንታይ ይብሉ? ኣብ መንጎ እቲ ብዙሕ ነገር ሲ ሓቂ እንተ ደኣ ተሃልያ፣ እቲ ብዙሕ እዩ ዝሽፍኖ ነቲ ሓቂ። ሓቂ ይመስለና ከማን። ሓቂ ሕዋስ የብላን። ሓቂ ሓቂ እያ ኩሉ ግዜ። እግዚኣብሔር ኣምላኽ ይመስገን። ስለዚ ናብ ካልእ ነታ ናይ ተንኮል እንዳ ዘምጻታ እታ ናይ ታሽሙ ናይ ዋላ የሱስ ክርስቶስ ምዕራፍ 8 እውን ነቶም ኣይሁድ እንታይ ኢልዎም ኣሎ? ኣቦኹም እሲ ኣቦም ኣብርሃም ኣቦ ኣለና ኢሎም። ሕጂ ብዙሕ እንድቲ ዲያሎግ ዘሎ፣ ኣቦና ሲ ኣብርሃም እዩ። ኣቦኹም ኣብርሃም ተትኾኑ ሲ ግብሪ ኣብርሃም ከዓ ምገበርኩም ነርኩም። ግን ኣቦኹም መን እዩ? ኣብርሃም ዘይኮነ ሲ መን እዩ? ዲያብሎስ። ብኣካላ ከም ዘላታ ማለት እዩ። ኣቦኹም መን እዩ? ዲያብሎስ ኢሎም በቃ። ምኽንያቱ ኩሉ ግብሮም እንታይ እዩ? ናይ ዲያብሎስ። ኣሰራርሖም ናይ ዲያብሎስ። ኣነባብሮም ናይ ዲያብሎስ ማለት እዩ። ስለዚ፣ ብዙሕ መምፀኒ ግን እቲ ኩሉ ኣብ ትሕቲ ስልጣን ግዝኣት ናይ ክርስቶስ ዘየለ መንፈስ ውልድነት ዘይተቐበለ ካብ መን እዩ? ካብቲ ሓደ እዩ። እግዚኣብሔር ኣምላኽ ይመስገን። ስለዚ፣ ምዕራፍ 3 ናይ ሉቃስ፣ ኣቶም ውሉዳት ማን ዝበሎም ኣብ ሉቃስ ምዕራፍ 3 ጥቕሲ 7 ኣላትና። ዮሃንስ መጥምቕ ነቶም ክጥመቑ ዝመጾም፣ ዝተዛረባ ኣቶም ውሉዳት ማን፣ ዝበላ እታ ናይ ተመን ንዮሃን ከም ዘስሓታ እታ ንምትላል ትብል ከዓኒ ኣብ ካልኣይ ቆሮንጦስ ምዕራፍ 11 ጥቕሲ 3 ኣላትና። እግዚኣብሔር ኣምላኽ ይመስገን። ከምኡ እውን ዘፍጥረት ምዕራፍ 3 ጥቕሲ 13 ማለት እዩ። ሕጂ ውሉድ ንመን እዩ ዝመስል መሲልኩም? ንጎረቤቱ ድዩ ዝመስል? እ? ኣይኮነን። ንመን እዩ ዝመስል? ነብኡ። ነብኡ ወይ ነዲኡ ይመስል ማለት እዩ። ኣቦ ስለ ዝዛረብ ዘለና። ብሓፂር ነቶም ዝወለድዎ እዩ ዝመስል። ብገለ ስሒታ እንተ ደኣ ኢላ እታ ሰበይቲ፣ "እዚስ ወዲ እከለ ኣይኮነን" እዩ ዝበሃል። ምኽንያቱ ምስሉስ ከምቶም ካልኦት ኣይኮነን፣ ኣይመስልን እዩ። ምምራይ ኢኻ ማለት እዩ። ሕጂ፣ ከምኡ ጌርና ከማነሲ ንሕና እንታይ ንገብር? ካታጎሪ ንገብርና፣ ንፈላለየና ማለት እዩ። ወዲ ክብል ክልምጽ ተበልስ ወዲ መን? ብምርኣይ ኢኻ፣ ወዲ መን ኢኻ ትብሎ? ወዲ እከለ እዚ እንዳ ትብሎ። ዋላ ከይፈለጥካዮም ከለኻ፣ ምስል እንተ ርኢኻ ምናልባት ትጻገጎ ሓሾ። በዚ ዳ እከለ ይመስል ኢኻ ትብል። ስለዚ ውሉድ ነቦ ነዲ ወይ ከዓ ንወለዱ እዩ ዝመስል። ሕጂ ንሕና ከዓ ኣቦና መን እዩ? እግዚኣብሔር፣ እግዚኣብሔር ኣምላኽ ይመስገን። ንኣምላኽ ንሕና ከዓ ንመስል። ነቦና ኢና ንመስል። ካብኡ ስለ ዝተወለድና ነቦና ንመስል ማለት እዩ። እግዚኣብሔር ኣምላኽ ይመስገን። ሕጂ ብምንታይ ኢና ንመስል እስከ? ዓይኒ ኣለዎ ድዩ ወይ ኣምላኽ እግዚኣብሔር ከም ዘመና? እዝኒ ኣለዎ ድዩ? ልክዕ ኣለዎ ማለት ሲ ከምዚ እቲ እዝኒ ዝገበረስ ኣይሰምዕን ዶ ዝብለና? እቲ ዓይኒ ዝገበረስ ኣይርእን ዶ? ኣለዎ እዩ። ግን ከም በዚ ናትና ኣረኣእያ ከይትርእይዎ። ሕጂ ንሕና ነቦና እንተ ደኣ ብምንታይ ኢና ንመስል? ሕጂ ከምቲ ንኣብነት የሱስ ክርስቶስ ኣምላኽ እንተ ደኣ ኮይኑ፣ ንሕና ኸኣ ኣምላኽ ኣይንኸውን ኢና። ግን ብምንታይ ኢና ንመስል? ብባህሪ። ሕጂ ኣብ ካልኣይ ጴጥሮስ ምዕራፍ 1 ኣለና። እቲ ብፍልጠት ካብ 3 ጀሚረ ክንብባ። እቲ ብፍልጠት ክብርን ደግነት ዝጸውዐና ኣምላኾ ሓይልን ህይወትን ፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ብኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወጺኹም ተማቐልቲ እቲ ኣምላኻዊ ባህሪ። እንታይ ትገብሩ? ተማቐልቲ እንታይ እዩ? ተማቓሊ ኣምላኻዊ ባህሪ። ተማቐልቲ ናይ ኣቦኹም ባህሪ መታን ክትኮኑ ማለት እዩ። እቲ ኣምላኻዊ ባህሪ ምእንቲ ክትኮኑ ብትግሃት ዘበለ ተጋደሉ፣ ኣብ እምነትኩም ደግነት ወስኹ፣ ኣብቲ ደግነትን ፍልጠት፣ ኣብታ ፍልጠት ከዓ ምግታእ ርእስኻ፣ ኣብታ ምግታእ ርእስኻ ድማ ዓቕሊ፣ ኣብቲ ዓቕሊ እውን ፍርሃት እግዚኣብሔር፣ ኣብ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት ፍቕሪ ንኹሉ ሰብ። እዚ ነገር እንተለኩም እናማዕበለ እውን እንተኸደ፣ እናማዕበለ እውን እንተኸደ፣ ስለዚ ይምዕብል እዩ ማለት እዩ። ነገር እንተለኩም እናማዕበለ እውን እንተኸደ፣ ንምፍላጥ ጎይታና የሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩምን እዩ። ስለዚ ምናልባት ካብዚ ግዜ እንተ ረኺብና ናይ እግዚኣብሔር እዚ ዝውረሱ ባህርያትን ዘይውረሱ ባህርያትን ኣለዉ ማለት እዩ። እግዚኣብሔርስ ንዓና ዘወረስና ኣለዉ። ንኣብነት ፍቕሪ፣ ትሕትና፣ ጽድቂ፣ ቅድስና፣ ሰናይነት፣ እዚኦም ብሎም ናይ ምንታይ እዩ? ናይ እግዚኣብሔር ዝውረሱ ባህርያት እዮም። መለለዪ ናይ እግዚኣብሔር ባህርያት እዮም እዚኦም። ኣባና ከይረኣዩ። That's why ኢና፣ ዚስ ናይ ኣምላኽ ሰብ ንብል። ዚስ ናይ ኣምላኽ ሰብ እዩ። ዚስ፣ ኣይ፣ ዚስ ብኣካሉ ዚስ ዲያብሎስ እዩ ገለ ትብል። ሰይጣን እዩ ገለ ትብል። ምሽ ከምኡ ኣጋጢምኩም ኣይፈልጥን? ኣታ ብኣካሉ ዚስ ሰይጣን እዩ፣ ኣይሰምዕን እዩ። ሕጂ በቲ ነርእዮ ካራክተር ማለት እዩ። በቲ ነርእዮ ጠባያት ማለት እዩ። ናይ ኣምላኽ ሰብ ብለና ወይ ከዓ ናይቲ ሓደ ማለት እዩ። ስለዚ እቶም ዝውረሱ ባህርያት ኣለዉ። እዞም ዘይውረሱ ከዓ ኣለዉ። ከም በዓል ኦምኒፕረዘንት፣ ኦምኒፔሸንት ዝበሃሉ ምሽ ኣለዉ። ኣብ ኩሉ ምርካብ፣ ኩሉ ምፍላጥ፣ ኩሉ እዚኦም ሕጂ ናይ እግዚኣብሔር ዘይውረሱ ባህርያት እዮም። ኣምላኽ ኩሉ ከፍቂዱልና ክነሱ፣ ነገር ግን መንነቱ ናቱ ጥራይ ናይ በይኑ ዝኾነ ነገራት ከዓ እዚኦም ከዓ ኣለዎ። ስለዚ ናይ ኣቦና እግዚኣብሔር እንተ ደኣ ኮይኑ፣ ኣቦና ኣምላኽ ኩሉ ዝኽእል እንተ ደኣ ኮይኑ፣ ነቦና ከዓ ንመስል ማለት እዩ። እግዚኣብሔር ኣምላኽ ይመስገን። ስለዚ ነቦና፣ ኣቦና ኣምላኽ እዩ፣ ንኣምላኽ ወረስቱ፣ ንክርስቶስ ከዓ እንታይ እዩ? መዋርስቱ። እግዚኣብሔር ኣምላኽ ይመስገን። ስለዚ እቲ እንወርሶ፣ እቲ መጀመርያ እንወርሶ ናይ ዘለኣለም ህይወት እዩ። ኣይኮነን ድዩ? መጀመርያ ልዕሊ ኩሉ እንወርሶ እንታይ እዩ? ዘለኣለም ህይወት ወሪስካ ዲኻ ንብል እኮ። ናይ ዘለኣለም ህይወት ረኺብካ ዲኻ ማለት እኮ ይበሃል። ረኺብካ ዲኻ። ስለዚ ውሉድ እንተ ደኣ ኮይንካ ራይት ኣወይ ማለት እዩ። ናይ ዘለኣለም ህይወት ረኺብካ ኣለኻ። እግዚኣብሔር ኣምላኽ ይመስገን። እግዚኣብሔር ክጠዓሰልና ዘይክእል ኣምላኽ ብኸምኡ ዝሃበና መሰል ንክርስቶስ ብውሉድነት ምስ ረኸብና ሲ ናይ ዘለኣለም ህይወት ከዓ ምስኣ ንረኽባ ማለት። እግዚኣብሔር ኣምላኽ ይመስገን። ሸዓ ንሸዓ ንጽበያ ኣይኮናን። ምልኣት ብርግጽ ንሱ ንጽበያ ዓብዪ ነገር ኣለና፣ ካብ ኣእምሮና ንላዕሊ ዝኾነ። ግን 90 ሚእታዊ ዘይኮነ ናብታ መንግስቲ ኣትየ ሲ 100 ካብ 100 ናብ መንግስቲ ኣምላኽ ኣትየ። እግዚኣብሔር ኣምላኽ ይመስገን። ብዘይ ጥርጥር ኣምላኽ ይመስገን። ሕጂ ብኡ ደስ ክብለና። ስለዚ እቲ እንወርሶ ናይ ዘለኣለም ህይወት ንኣምላኽ ወረሱ፣ ንክርስቶስ ከዓ መዋረሱ። እዚ ኣብ ቲቶስ ምዕራፍ 3 ጥቕሲ 6 ክሳብ 7 ኣለና። ቀዳማይ ዮሃንስ 5 ካብ 11 ክሳብ 13፣ ይሁዳ ሓንቲ ምዕራፍ እያ ዘለታ፣ ጥቕሲ 21 ማለት እዩ። ማቴዎስ 25:34 ከዓ ናብ መንግስቲ ይእትዉ ዝበሎም ነቶም በባጊዕ ተመሲሎም ዘለዉ ብየማን ዝነበሩ ከዓ ናብታ መንግስቲ እተዉ ዝበሎም ማለት እዩ። ስለዚ ዝተፈላለዩ ኣኽሊላት እውን ኣለዉ፣ ግን ንዓቶም ሕጂ ግዜ ስለ ዘይብለይ ክዝርዝሮም ኣይክእልን እየ። ካልእ እንተልዩ ነፍሲ ወከፍ ኣየናይ ነየናይ እዩ ዝውክል? ሕጂ ንሓወሰና ኣየናይ ነየናይ እዩ? ፍረ ጽድቂ፣ ክብሪ፣ ዓወት፣ ህይወት፣ ሪጆይሲንግ፣ እዚ ናይ ሓጎስ ኣኽሊለይ ወይ ከዓ ናይ ዝብሉ። ሕጂ ንሶም ከዓ እንታይ ንገብሮም ኢና? ሕጂ እዞም ኣኽሊላት እዚኣቶም ብምስራሕ ኢና እንወርሶም ኣይኮነን? ናይ ዘላለም ህይወት ብዘይ ምስራሕ ኢና ንረኽቦ ኣይኮነን ድዩ? ብምእማን ዳ። እዞም ኣኽሊላት እዚኣቶም ግን ብምስራሕ ኢና ንረኽቦም። ናይ ዘላለም ህይወት ሕጂ ረኺብና ኣለና። እዞም ኣኽሊላት እዚኦም ከ መዓስ ኢና ንረኽቦም? ድሓር። እግዚኣብሔር ኣብ መንጎና ብገለ ሽክዕና ኣኽሊል ዝተቐበለ መቸም የለን። ድሓር ኢና ንረኽቦም ማለት። እግዚኣብሔር ኣምላኽ ይመስገን። ስለዚ ውሉድ ካብ ኮንካ እንታይ ኢኻ? ወራሲ ኢኻ። ስለዚ በዚ ደስ ክብለና ይግባእ። ሎሚ ብዚኣ ዝነበረት ክንጽል ንኣምላኽ ይመስገን። ሃሌሉያ። ኢየሱስ። እግዚኣብሔር ውሉዱ ስለ ዝገብረና ኣምላኽ ይመስገን። ሃሌሉያ። ምናልባት ከይረሳዕዋ ከለኹ ኣብ መጨረሻ ንሄኖክ ምጸለኹ። እግዚኣብሔር ኣምላኽ ይመስገን። ሽዑ ዳታ ካሜራ ደስ ትብለኹም ኣሎ። ለሄኖክ ዝነግረና ነገር ኣሎ። እግዚኣብሔር ኣምላኽ ይመስገን። ከይረሳዕዋ እሳ ክዛረብ ኢለ። ሃሌሉያ። ንጽሊ። ኣምላኽ ይመስገን። እግዚኣብሔር ይመስገን። እግዚኣብሔር እስከ ልብልክዕ እግዚኣብሔር ሎሚ ድማ ኣዘኻኺርና ኣሎ ጎይታ። እግዚኣብሔር መሰል ውሉድነት ዝሃበና፣ ውሉድ ካብ ኮና ከዓ ወረሲ ክንከውን ድማ ከኣልቲ ዝገብረና እግዚኣብሔር ይመስገን። ሃሌሉያ። ስለዚ ከም ማንም ተራ ዘይኮንናሲ ከም ደቂ ንጉስ፣ ከም እግዚኣብሔር ኣቦና ከም ዝኾነ እግዚኣብሔር ኣምላኽ ይመስገን። እቲ ልዑል ኣቦና ከም ዝኾነ፣ እቲ ኩሉ ከኣሊ እግዚኣብሔር ኣምላኽን ኣቦና ከም ዝኾነ እግዚኣብሔር ኣምላኽ ይመስገን። ሃሌሉያ። እግዚኣብሔር ይመስገን። ሃሌሉያ። ውሉድ ካብ ኮንኩም ድማ ወረስቲ ኢኹም። ውሉድ ካብ ኮንኩም ድማ እግዚኣብሔር ይመስገን። ሃሌሉያ። ነቲ እግዚኣብሔር ዘዳለዎ ክብሪ፣ ነቲ ኣምላኽ ዘዳለዎ ክብሪ፣ ነቲ ኣምላኽ ዘዳለዎ ጽቡቕ ቦታ እግዚኣብሔር ኣምላኽ ይመስገን። ሃሌሉያ። የሱስ ክርስቶስ ስፍራ ክዳለወልኩም ይኸይድ ኣለኹ ኢሉ እግዚኣብሔር ኣምላኽ ይመስገን። ስለዚ ኢየሱስ ክርስቶስ ዘዳለዋ ስፍራ ስለ ዝኾነት እሳ ጽብቕቲ ስፍራ እግዚኣብሔር ኣምላኽ ይመስገን። ሃሌሉያ። ንሳ ሓጎስ፣ ንሳ ፍስሃ፣ ንሳ ደስታ፣ ንሳ ኩሉ ጽቡቕ ዘበለ እግዚኣብሔር ዘለዋ ክርስቶስ ዘዳለዋ ቤት እግዚኣብሔር ኣምላኽ ይመስገን። ንዓና ወሪስና ዘለና ነታ እግዚኣብሔር ብኸምኡ ዝሃበና እንታይ ብኸምኡ ብመሰል ውሉድነት ብምርካብ እግዚኣብሔር ይመስገን። ሃሌሉያ። ሃሌሉያ። ኣባ ኣቦ ዝብል መንፈስ ውሉድነት ዝሃበና ጎይታ፣ ኣባ ኣቦ ክንብል ትብዓት ዝሃበና ጎይታ እግዚኣብሔር ይመስገን። ስሙ ይባረኽ። ኢየሱስ ክርስቶስ ንሱ ህያው ኣምላኽ እግዚኣብሔር ኣምላኽ ይመስገን። እሱ ክርስቶስ ወዲ ኣምላኽ ንዓና ድማ በታ መስቀል ዝፈሰስ ደሙ ዝወለደና ጎይታ እግዚኣብሔር ይመስገን። ሃሌሉያ። ንዓኣ ብምስራሕ ዘይኮነት ብምእማን ዝረኸብናያ። ንዓኣ ብምኹን ብምእማን ዘይኮነስ ብሃልኪ ዘይረኸብናያ፣ ብተባላሕነት ዘይረኸብናያ፣ ብምጥባብ ዘይረኸብናያ። እንታይ ደኣ ነቲ ንኣይሁድ ዕንቅፋት ዝኾነ ንጽራውያን ድማ ዕሽነት ዝኾነ ዝተሰቕለ ክርስቶስ ወዲ ኣምላኽ ብምእማን እግዚኣብሔር ይመስገን ዘለዓለምነትና ኣጸቢቕና። እግዚኣብሔር ይመስገን። ሃሌሉያ። ንሓደ እኳ ካብ መላእኽቲ ሲ ወራሲኻ ኣይበሉን ጎይታ። ንሓደ እኳ ካብቶም ዓበይቲ መላእኽቲ፣ ናይቶም ዘንቀጥቅጡ መላእኽቲ ወራሲኻ ኣይበሎምን። ንዓይን ንዓኻትኩም ግን እግዚኣብሔር ኣምላኽ ይመስገን ካብ ፍቕሩ ዝተላዕለ ንዘርአ ኣብርሃም ከም ዝብለና ጎይታ እግዚኣብሔር ኣምላኽ ይመስገን። ንመላእኽቲ ሲ ኣይለዓሎምን። ንመን ደኣ? ንዘርአ ኣብርሃም። ስለዚ ኣነን ንስኻትኩም ድማ ብእምነት ዘርአ ኣብርሃምና። ገላትያ ምዕራፍ 3 ከም ዝብለና እግዚኣብሔር ኣምላኽ ይመስገን። ሃሌሉያ። ስለዚ እግዚኣብሔር ሲ ከመይ ዝበለ ፍቕሪ የፍቅረና፣ ከመይ ዝበለ ውህበት ይህበና እግዚኣብሔር ኣምላኽ ይመስገን። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ስሙ ይባረኽ። ስለ ውህበቱ ስሙ ይባረኽ። ስለ ሰናይነቱ ስሙ ይባረኽ። ስለ ዘይውዳእ ፍቕሩ ስሙ ይባረኽ። ስለ ብምሕረት ዘፍቀረና ስሙ ይባረኽ። ስለቲ ብኸምኡ ዝሃበና ጸጋ ስሙ ይባረኽ። ስለቲ ኣብ መስቀል ዝተሰቕለ ክርስቶስ ወዲ ኣምላኽ ንኡ ብምእማን መጻኢና ዘጸበቕና እግዚኣብሔር ይመስገን። ሃሌሉያ። መጻኢና ውሑስ እዩ፣ እግዚኣብሔር ይመስገን። ምኽንያቱ ክርስቶስ ብደሙ ውሑስ ገይርዎ እዩ። ክርስቶስ በታ ዝፈሰሰ ደሙ መስቀል ውሑስ ገይርዎ እዩ። ሃሌሉያ። ረኣዩ እሞ ውሉድ ኣምላክ ክንበሃልሲ ኣቦ ከመይ ዝበለ ፍቕሪ ኣፍቀረና፣ ከምኡ እውን ኢና ኢሉ። እግዚኣብሔር ይመስገን። ውሉደይ ክብለና እግዚኣብሔርስ ናይ መን ምሕረት? እግዚኣብሔር ይመስገን። ኧረ ከመይ ዝበለ ምሕረት እዩ! ኧረ ከመይ ዝበለ ጸጋ እዩ! ኧረ ከመይ ዝበለ ለውሃት እዩ እግዚኣብሔር ንዓና! ገና ሓጥኣን እንከለና፣ ገና ጸላእቲ ከለና፣ ገና ርሑቓት ከለና እግዚኣብሔር ብሞት ወዱ ገይሩ ተዓሪቑና። እግዚኣብሔር ይመስገን። እግዚኣብሔር ኣቦና ብጎይታ ብመድሓኒና ብየሱስ ክርስቶስ ነመስግነካ ኣለና። ዓብዪ ኣምላኽ እሞ ስምካ ይባረኽ። ኣቦና ክትከውን እግዚኣብሔር ስለ ዘፍቀድካልና፣ ስለ ዝመረጽካና፣ እግዚኣብሔር ስለ ምሕረትካ ስምካ ይባረኽ። ስለቲ ብኣ ዘፍቀርካና ዓባይ ፍቕሪ፣ እታ ብምሕረት ሃብታም ዝኾንካ እግዚኣብሔር ስለ ዘይውዳእ ምሕረትካ ነመስግነካ ኣለና። ውሉድ ጥራይ ዘይኮናስ ወረስ ስለ ዝገበርካና፣ ንኣምላኽ ወረሱ ንክርስቶስ ድማ መዋርስቱ እግዚኣብሔር ስለ ዝገበርካና ክብሪ ንዓኻ ይኹን። ኩሉ ግዜ ድማ እግዚኣብሔር ከም ውሉድ ክንመላለስ ውሉድነትና ሓሲብና እግዚኣብሔር እናስተንተና ከም ውሉድ መንነትና ፈሊጥና ክንመላለስ ክትረድኣና ይጽሊ ኣለኹ። ብጎይታ ብየሱስ ክርስቶስ እግዚኣብሔር ሆይ ነቶም ናብ ውሉድነት ክመጹ ዘለዎም እግዚኣብሔር ትጥቀም፣ ብኣና ትጥቀም ኣምላኽ እሞ ብየሱስ ክርስቶስ ስም ክተተሳሰና፣ ክትነቓቕሐና፣ ነቶም ክድሕኑ ዘለዎም ሰባት ድማ መታን ክነድሕን እግዚኣብሔር ብጎይታ ብየሱስ ክርስቶስ ስም ክትረድኣና ይጽሊ ኣለኹ። ክብሪ ዘበለ ኩሉ ንዓኻ ይኹን ብየሱስ ክርስቶስ ስም ኣሜን። ሕጂ እታ ካሜራ ደው ክትብል እያ እሞ።